ግርም፣ ዶክተር መንግስተኣብ፣ ከምዚ ዶክተር ሞጎስ ክገልጾ ዝጸንሐ፣ እንተ ደኣ ኢሳያስሲ ኣብ ወንበሩ ንኸጸንሕ፣ ናቱ መንግስቲ ንኸጽንዕ ኢሉ ዝገብሮ ዘሎ ኮይኑ፣ እዚ ተግባራት ብኸመይ ዓይነት መንገዲ ደኣ እሞ ኣብ ስልጣኑ ክጸንሕ፣ እንተ ደኣ ምስ ኢትዮጵያ ከሕብረና ዝፍትን ሃልዩ ኮይኑ፣ እንተ ደኣ ሰሚርና ንስመር ካብ በለ፣ እንተ ደኣ ውክልና ሂብዎ፣ ናቱ ናይ መንግስቲ፣ ኣብ መንግስትነት መንበር ምጽናሕ ንዓይ ግሉጽ ኮይኑ ይረኣየንን። ከመይ ትርእዮ ዶክተር መንግስተኣብ? ዶክተር መንግስተኣብ ኣለኻ ዶ? ኦ፣ ሶሪ፣ ኣለኹ፣ ኣለኹ። እንተ ደኣ ተረዲኣ፣ ክደግመልካ ዶ እታ ሕቶ ዋላ ደሓን? ክደግመልካ ዶ እታ ሕቶ? እወ፣ ድገመለይ፣ ቁሩብ ዓዋክታ ጌርካ። እወ፣ እንታይ ኮይና ኣብያትኒ ቁምሳ ኣለሞ ኸዓ። ኦኬ፣ ቀጽል። መጎስ እንታይ ኢሉ? ጻዕሪ ናይ ኢሳያስሲ ኣብ ስርዓቱ ኣብ ወንበሩ ኮፍ ኢሉ ንነዊሕ ግዜ ንክጸንሕ ዘለዎ ሕማም ዕላማ እዩ ዝብል ኣረኣእያ ኣለዎ። ካብኡ ሓሊፉ እውን ዋላ ገዛኢ ናይ ኣፍሪቃ እውን ክኸውን ዝብል ሕልሚ ህልዎ ክኸውን። ይኹን እምበር፣ ክብል ኣለኹ ኣነ፣ እንተ ደኣ ሓደ ስርዓት ንሃገሩ ብውክልና፣ እንተ ደኣ ሓደ ስርዓት ንሃገሩ ተደምረና ኢሉ ልቡ እንዳወቕዐ ምስ ኢትዮጵያ ሰሚርና ጽቡቕ እዩ ንዓና ዝብል ኮይኑሲ፣ እቲ ንዕኡ ኣብ መንበር ከጽንሖ ዝኽእሎ ከም ሕራሒ ናይ ኤርትራ ብኸመይ ኢና ክንሪኦ? ምኽንያቱ ኢትዮጵያን ኤርትራን እንተ ደኣ ሓቢረንሲ፣ ኢሳያስ እንታይ ቦትኡ ክኸውን? ከመይ ገይሩ እዩ ኣብ ቦትኡ ክጸንሕ? እዩ ዘሎ እቲ ናተይ ሕቶ። ወል፣ ናይ እቲ ፖለቲካ ናቱ ስራሓት ኣለዎ፣ ናቱ ሳይኮሎጂ ወይ ናቱ ስነ ኣእምራዊ ኣተሓሳስባታት፣ ታክቲካት ኣለዎ። ቀሊል ኣይኮነን። መጀመርያ ነገር፣ እቲ ዝሓለፈ 200 ዓመታት ናይ ኢትዮጵያ ነገር ክንሪኦ ኣለና። ኢትዮጵያ ሲ ብሓቂ፣ ቁሩብ ውሽጢ ኣቲኻ ክትሪኦ ከለኻ ሲ ከም ናይ ለማናይ ድርዕቶ፣ ለማናይ ድርዕቶ ሲ ካብ ብዙሕ ጨርቅታት ተሰፋፍዩ እዩ ዝስፈ። ኣስተውዒልካ እንተኾንካ። ከምኡ እያ እታ ዓዲ። ብኸምኡ ተሸቓቒጣ፣ ካብዝን ካብዝን ተኣራርዩ እያ ከም ሃገር ቆይማ። ሕጂ ኣብ ልዕሊኣ ኸዓ ዝተወሰነ ዶሚናንት ዝኾነ ወይ ዓብላሊ ካልቸርን ቋንቋን ካልእን ሓደ ጠርኒፍዋ፣ ሃፀያዊ ስርዓት ወይ ኢምፔርያል ኢምብራጦርያዊ ስርዓት ነይሩ። ንዕኡ ክብል ዝተጣየሰ ወይ ከዓ ዝተመስረተ ሃፀያዊ መንግስቲ እዩ ወይ ሃፀያዊ ዙፋን እዩ። ብኸምኡ እያ እታ ዓዲ ዓዲ ነይራ እምበር፣ ከም ናይ ለማናይ ድርዕቶ ተሰፋፍያ ዝዓበየት ዓዲ እያ። ቀሊል ኣይኮነን። እቲ ታሪክ ክትሪኦ ከለኻ እውን፣ ዝሓለፈ 150 ዓመት ብፍላይ ከዓ ንዕኡ ንኸጠናኽር ተባሂሉ፣ ብብዙሕ መንገድታት፣ ዋላ ናይ ስጋብ ናይ ፈጠራ ሓሶት ከይተረፈ፣ ናይ ሓሶት ታሪክ ከይተረፈ ዝተጻሕፈሉ፣ ዝተሰርሓሉ ጉዳይ እዩ። ክንሪኦ ከለና፣ ካብ መጀመርያ ጀሚሩ፣ ካብ መበል 17፣ 16፣ 18 ክፍለ ዘመን፣ ሕጂ ብፍላይ እኳ ኣብቲ ቀረባ እንተርኢና፣ እቲ ኣመጻጽኡ ናይዛ ሕጂ ኢትዮጵያ ዘላ፣ እዛ ሕጂ ኢትዮጵያ ዘላ፣ እታ ናይ ክንደይ ዓይነት ኢትዮጵያ ኢና ርኢና ብታሪክ ብሓጺሩ። ስለዚ፣ ሕጂ እቲ ዝብል ዘሎ እንታይ እዩ? ኣነ ከም ዝመስለኒ፣ እቲ ናይ ኢትዮጵያ ጉዳይ እንታይ እዩ? እቲ ስታተስ ኮ ኣንተ ዝበልክዎ እውን ንሱ እዩ። ሕጂ እቲ ናብ መንግስቲ፣ ናይ ኤሪትራ ጉዳይ እንተመጺና ኸዓ፣ ናይ ኤሪትራ ህላውነት፣ ናይ ኤሪትራ ኣብ ስልጣን ሕጂ ንምሳሌ ዘሎ ስርዓት ኣብ ስልጣን ክጸንሕ እንተኾይኑ፣ ክፈርህ የብሉን፣ ክስከፍ የብሉን። እቲ ንስክፍታታት ዘምጽእ ነገራት ቀልጢፉ ክከላኸሎ፣ እንተተኻኢሉ እውን ከሕምቆ፣ ክቆጻጸሮ ኣለዎ። ዝኾነ ዓይነት ታክቲክ ይምጻእ፣ እታ ቀንዲ ከምዛ ሕጂ ዶክተር መጎስ ዝበላ፣ እታ ቀንዲ እንታይ እያ? እቲ ስርዓት ኣብ ስልጣን ክጸንሕ ኣለዎ፣ ኣለኒ። ንዕኡ ንኽገብር ታክቲክስ፣ ስትራቴጂስ ብምሉኡ ኩሉ ዝግበር ነገር ክሰርሓሉ ኣለኒ ኢሉ። ሓደ ነገር ክርዳእና ዘለዎ ናዚ ሓወይ፣ እዚ ኣነ ካብ ብዝሒ ምንባብ ዝተኻእለ ማለት ቁሩብ ተነጺሩለይ ከም ዘሎ፣ ንሓደ ነገር ክገብር እንተኾይኑ፣ እዚ ዘሎ ኤርትራ ስርዓት ብፍላይ፣ ኣነ ኣስማት ክጠቅስ ኣይደልን፣ ግን እቲ ኣብ መሪሕነት ዘሎ ኣቐዲሙ ኣብ ብርሑቕ መዓት ማይላት ርሒቑ ሓጹር እዩ ዝገብረልካ። እቲ ክፍጸም ዝተደልየ መዓት ማይላት ርሒቑ እዩ ዘሎ እቲ ኦብጀክቲቭ። ናይ ትማሊ፣ ናይ ጽባሕ፣ ድሕሪ ጽባሕ ከምዚ ንሕና ሕጂ ዋጭ ዋጭ ንብሎ ኣይኮነን። ኣብኡ ክንርዳእ ኣለና። ዘዋጽእ ነገር እንታይ እዩ ተመኺሩሉ ኩሉ ነገር ንሪኦ ኣለና። ኣብ ዓመትን ፈረቓን ከዓ ረኣዮ። ኢትዮጵያ እንታይ ትኸውን ኣላ ንሪኦ ኣለና። እዚ ቀሊል ጌርና ኣይንውሰዶ። ስልጣን እንተ ደኣ ክትሕዝ ኮንካ ኣብዚ ዓንተወይ ዝበልካዮ ወኪለካ ኣለኹ ገለ። እዚ ካልእ ነገር እዩ። ወኪለካ ኣለኹ እወ እንተ ደኣ ተጠቒሙ፣ ንምሳሌ ንኣብነት ሕጂ ረኣዮ። እቲ ሰላም ስለ ዝተረኽበ ተባሂሉ ተሰማሚዕና ስለ ዝተባህለ ናይ ሕቡራት መንግስታት ዝነበረ ማዕቐብ ተኣልዩ፣ እተን ካልኦት ሃገራት እውን ሓደ ሓደ ቁሩብ ዝተመሓየሸ ዓይኒ ክጥምታ ጀሚረን ነቲ ዘሎ ስርዓት፣ ነቲ ዘሎ መንግስቲ ወዘተ። እዚ ታክቲክ እዩ። ነቲ ስትራቴጂካዊ ዓላማኻ ወይ ጥሙሕካ ወይ ከዓ ናይ ኦብጀክቲቭ ናትካ ብምንታይ የተግብሮ ንዝብል ብዙሕ ዓይነት ታክቲክ ኤንድ ስትራቴጂ ኢኻ ትጥቀም። ስለዚ ኣነ ከም ኣነ ክሪኦ ከለኹ ካብኡ ንላዕሊ ገይረ ኣይጥምቶን እየ። ስለዚ ልክዕ ኣሎ። ንዓኻ ኣነ ንዓይ መንግስቲ እንተ ደኣ ካብዚ ዘለኽዎ ቦታ ዘልግሰኒ ነገር ረኺበ ክቃለሶ እየ። ብዝተኻእለ እየ ዝቃለሶ ወይ ዋልታን ጭማራን ሒዘ ክቃለስ እየ፣ ዋጋ እየ ማለት እዩ። ወይ ከዓ ብካልእ መንገዲ ንዓይ ብዘርብሕ መንገዲ ታክቲካል ብጣዕሚ ሳጥን ዝኾነ መንገዲ እውን ክጥቀም ይኽእል እየ። ስለዚ ርዳእካ ኸውን እንታይ ይብል ከም ዘለኹ። እቲ ኣነ ዝብለኩም ዘለኹ ግን ማለት እዩ። ተመሊሰ ክደግማ እየ። እንተ ደኣ ኤርትራ ምስ ኢትዮጵያ ኣሕቢርዋ ኢሳያስ ከም ምንታይ እዩ ክጸንሕ? ክጸንሕ ኣብ መንበሩ ትብልዎ ዘለኹም ከም ምንታይ እዩ? እዚ ኦልሬዲ ኣነ ንዓኻ ስኻ ኢኻ ትመርሓና ኢሉ ናቱ ስልጣን ኣረኪቡ እዩ። ኢሳያስ ኣብ ኤርትራ ከም ምንታይ እዩ ክጸንሕ? ንስኻ ኢኻ ክመርሓና ክብል ከሎ በቲ ኣነ ናይ ብሓቂ ጀኒን ክሪኦ ከለኹ ልክዕ ኣለኻ። በቲ ሓደ የስግኣካ እዩ። ዋ፣ እንታይ እዩ ሰብኣይ እዩ ዝብል ዘሎ? ንስኻ ክትመርሓና ክብል ሲ እንታይ እዩ ዝብል ዘሎ? በቲ ሓደ ኸ እንታይ እቲ ወርቅን ሰምን ዝበሃል ኣሎ ብኣምሓርኛ ነው። እቲ ወርቅን ሰምን እቲ ውሽጡ እንታይ እዩ ዝደሊ ክትብል ኣለካ፣ ክትርኢ ኣለካ። እዚ ስቕ ኢልካ ብላዕሊ ላዕሊ ዘይኮነ እንታይ ይደሊ፣ ስለምንታይ ከምኡ ይብሎ ኣሎ? ኢኻ እዚታት ኢና ክንርዳእ ዘለና ዝያዳ። እንተ ደኣ ናይ ብሓቂ ጀኒንሊ ወይ ብሓቂ ብሓቂ ይብሎ ኣሎ ኮይኑ ክንቃለሶ ኢና። On the other side ከዓ እንታይ ሽቶ ክወቅዕ ስለ ዝደለየ ኢልና ከዓ ናትና ምርመራ ምግባር፣ ብውሽጣዊ ኢንቨስቲጌት ምግባር፣ ምሕሳብ፣ ኩነታት ምክትታል ከድልየና እዩ እየ ዝብል ዘለኹ። ተረዲኤካ ኣለኹ። ግን ኣነ ከምቲ ዘለዎ ገይረ ካርተ ብላንቸ ወይ ከዓ ከም ዘለዎ ኣይወስዶን እየ። ይሓስበሉ። እንታይ እቲ ናትና ዓቕምን ጸጋ፣ እንታይ እቲ ኮምፒተቲቭ ኣድቫንቴጅ ናትና ኢሉ እቲ መንግስቲ ዝውስን። እንታይ ኮምፒተቲቭ ኣድቫንቴጅ ናትና ሲ እንታይ ኢና ክንረብሕ ሕጂ? ከምዚ ጌርና ተሰማሚዕና ኣለና። What's our advantage? ከመይ ጌርና ስልጣን ክንጸንዕ ንኽእል በዚ ዘሎ ሓድሽ ሕመት፣ ሓድሽ ኩነታት? እንታይ ተገበርና ሓይሽ? ገሊኡ ኣሎ ክቆጻጸሮ ዘይክእሉ ኩነታት ኣሎ፣ ኢቨንት ኣሎ፣ ቴንደንሲ ኣሎ፣ ወይ ኩነታትን ምዕባለን ኣሎ። ገሊኡ ከዓ ክቆጻጸሮ ዝኽእሉ ኣሎ። ነቲ ክትቆጻጸሮ ዘይትኽእል ከዓ ናቱ በቲ ዘለዎ መንገዲ ተቐቢልካ ናብ ረብሓኻ ከመይ ጌርካ ትልውጠሉ ንዝብል ሕቶ ናይ ምምላስ እውን ክኸውን ይኽእል እዩ። እምበር ኢሳያስ ንስኻ ትመርሓና ኢሉ ሲ በዚ ማለት ፕሬዚደንት ኢሳያስ በዚ ዝበልናዮ ኩነታት በዚ ንፈልጦ 49 ዓመት ዝተመከሮ ንፈልጦ ነገር ሲ ከምኡ ክብል ከሎ እንታይ ሓሲቡ ኢልና ንዓ ክንምርምር ኣለና እምበር እቲ ሓደ ልክዕ ኣለኻ ክኸውን ይኽእል እዩ፣ በቲ ሓደ ግን ኣጸቢቕና ክንምርምር ኣለና። ዶክተር መንግስታብ ዓለም ብዝፈልጦ ከም መራሒ ናይ ሃገር መጠን ናቱ ድምፂ ክቡር እዩ፣ ናቱ ድምፂ ተሰማዓይ እዩ። በቲ ንሱ ድምፂ ዝበሎ ጥራይ ኢና ክንፈርዶ ንኽእል። ወርቅና ሰም ኢልና እንተ ደኣ ክንፈላልዮ ክንቀርብ ኮይንና we need another 100 years ናይ በዓል ኢሳያስ ሽግር ንክንፈልጦ ወይ ከዓ ኣየናይ ወርቂ ኣየናይ እቲ ሰም ኢልና ንክንፈልዮ። ንዓና ዘገድሰና ብዓቢኡ እቲ ካብ ኣፉ ዝወፅእ ግዕዘይ ቃላት፣ እቲ ካብ ኣፉ ዝወፅእ ቃላት ከም መራሒ ናይ ሃገር መጠን ንዓና ይትንክፈና፣ ንሕና ከዓ ክንምክቶ ኣለና። ብዘየገድስ ክንመራመርሉ ዘይኮነ ኤርትራ ባዕልኻ ነጊርካ ተዛሪብካ ዓንተወይ ሓደ ሃገር ንክህሉ ህዝቢ ክህሉ ኣለዎ። ህዝቢ ተደኣ ጸኒፉ እቲ ሃገር ኣላ ዶ ንብል ኣብ ሕቶ የጠምታ እዩ። ብኡ መንገዲ ከዓ ክኸይድ ነይረ ኣነ። እቲ ህዝቢ በብቁሩብ እንዳነጸፈ ክኸይድ ስለ ዘሎ ኣብ ኤርትራ ምሁር መንእሰይ ጠፊኡ ዓዲ ኣናእሽቱን ዓዲ ኣረግቶትን ኮይና ተሪፋ ኣላ። ነዚ ከምዚ ኢላ እንዳኸደት ከላ፣ ነቲ ናይ ኤርትራ ኣላ ዶ ምባል ኣብ ሕቶ ዘእቱ እዩ። ኣብ ርእሲኡ ተደምረናል ክብለካ ከሎ ተመሊሱ ኣነ ወኪል እየ፣ ክንዲ ኢሳያስ ኣነ ወኪል ኢሉ ክዛረብ ከሎ ሓሊፉ ኣብ ናህና መሬት ኣብ ናህና ሃብቲ ካብ ባፅዕ ንዓሰብ ዝኸይድ ነበረ መንገዲ ተፈራሪሙ ብሽም ኤርትራ ኣብ ክንዲ ዝፍረም፣ ኢሳያስ ክንዲ ዝፍርሞ ኣብይ ብምፍራሙ ካልእ ነገራት ውዕላት ከዓ መጻእዎ ናብ ዓለም ብኣብይ እንተ ደኣ ክፍረም ኮይኑ እቲ ሃገር ኣላ ምባሉን ክስግእ እዩ። እዚ ስለ ዝኾነ፣ እዚ ሰምን ወርቅን ንኸንፈላልዮ ብዙሕ ክሳዕ ከምንታይ ኣገዳሲ ምዃኑ ንዶክተር ሞጎስ ጎድፈ እየ። ዶክተር ሞጎስ እንታይ ትብል? ዶክተር ሞጎስ ኣለኻ ዲኻ? እዎ፣ ኣለኹ፣ ኣለኹ። ሚት እያ ጸኒሐ። ኣለኹ፣ ሰማዕካ ኣለኹ። እንታይ መስለካ፣ ኣብዛ ጉዳይ እዚኣ፣ ድሕሪ እዛ ወኪለካ ኣለኹ ትብል ቃል ዝተዛረበሲ፣ ኣቶ መስፍን ሓጎስ፣ ተጋዳላይ መስፍን ሓጎስ ከኣ እንታይ ኢሉ መስለካ? ኣብ 90 ኣብ ናይ ማእከላይ ሽማግለ ኣኼባሲ ናጽነት ዘይተረፍ እዩ፣ ግን ማእከላይ መንግስቲ ምስ ኢትዮጵያ ብሓባር ክህልወና እዩ ኢሉ ባዕሉ፣ ብሜድያ ዝተዛረበ ኣሎ፣ ኣቶ መስፍን። እዚኣ ሰሚዐ እየ። ቀዳመይቲ። ሰሚዐ እየ፣ እወ። ሰሚዕኻ ኣለኻ። ካልኣይቲ፣ ዳዊት ወልደ ጊዮርጊስ ኣመሓዳሪ ናይ መጀመርያ ናይ መንግስቲ ኮይኑ ናብ ኣስመራ ዝተመደበ ከዓ እንታይ ኢሉ? ልክዕ እቲ ናጽነት ኣብ ኣስመራ ባዕለይ መጺአ ህዝቢ ኢትዮጵያ ንዓይ ይቕበለኒ እሞ እስኻ ከም ፕሬዚደንት፣ ካልኦት ድማ እስኻ እቲ ደልዮም ከዓ ከም ምክትል ጌርናሲ ጠቕሊልካ ንኤርትራን ንኢትዮጵያን ግዝኣያ ዘይትሕዞ እስኻ ኢለዮ። ምኽንያቱ ወያነስ ከጥፍኡና እዮም ምስ በልክዎ እንታይ ኢሉ? ኣይትሰከፍ፣ መለስ እንተኾነ ኣይኮነን ንህዝቢ ኢትዮጵያ ንመቐለ ማዘጋጃ ቤት ከመሓድር ዝኽእል ብቕዓት የብሉን። እቲ ትሓቶ ዘለኻ ሕቶ ከዓ እዚ ቱ ሌት፣ ሕጂ ንህዝቢ ኤርትራስ እንታይ እዩ ክብሎ ኢሉ መሊሱ። ሕጂ እንታይ እዚ ኩሉ ትረንድ ኢኻ ምስ ትብሎ ዘለኻ ናይ ብሓቂ ንኤርትራ ናጽነት ሲ፣ ተቓሊሱ ድዩ ዘብል ዓይነት እዩ ደምጻልካ ሓደ። ብድሕሪኡ ከዓ እቲ ኢምፓክት እንታይ እዩ ክኸውን? ሕጂ ከም ሓንቲ ወይ ተወልደ እውን ዝገለጻ ብሪፈረንደም ዘረጋገጽ ሃገር ስለ ዝኾነት፣ ሕጂ ንሕጂ ኣብ ኣኸሉ ከይሕውሰና ኽእል እዩ። ናይ ሃይለ ስላሴ ምሕዋስ ኣኔክሴሽን ካልሲ ይፈጢሩ። ሕጂ ግን እቲ ኤርትራዊ ንወፅእ ኣለና፣ ካብ ዓድና ንስደድ ኣለና። እቶም ኢትዮጵያውያን ከዓ ዘይተረፍ እዩ። ኦልሬዲ ጀሚሮም ንኤርትራ ገጾም ይኸዱ ኣለዉ። ልክዕ ከምዚ ኣብዚ ካናዳ ዘለና ነቶም ደቀባት ሳብሲዲ፣ ታክስ፣ ገለ ገለ ክኽፈለሎም ንሪኦም ዘለና እሞ ከዓ ኣብዚ ተሓተ ትምህርቲ የብሎም፣ ገለ ደይብሎም ተጓሒፎም ዘለዉ። ከምኡ ዓይነት ተኽእሎ ከም ዘሎ እዩ ንዓይ ዝረኣየን ዘሎ። ስለዚ እቶም እንዳመፁ ክኸዱ ብኢንቨስትመንት ክመፁ እዮም። ኦልሬዲ ሆቴላት እውን ኢትዮጵያውያን ይገዝኡ ከም ዘለዉ ኢና ንሰምዕ ዘለና። ሕጂ እንታይ እዩ ኦልሬዲ እቲ ቁጠባዊ ላዕላይ ኢድ ተሒዙ ከዓ እቲ ወዲ ሃገርካ ይደክሎ ማለት እዩ። ስለዚ እዚ እቲ ንዓይ ዝዓበየን ኮይኑ ዝስምዓኒ። Thank you። እሞ እዚ እንተ ደኣ ኮይኑ ይኣክል ትብል ምንቅስቃስ ኣምብሬላ? ኣብዚኣ ዶ ቁሩብ ክዛረብ ኣነ? ኦኬ፣ go ahead። እንታይ መስለካ እዚ ዓንተወይ ዝበልክዎ እቲ ንሕና ዘገድሰና ከምዚ ሕጂ ዶክተር ሞጎስ ዝበሎ ንሕና ዘገድሰና እቲ ህላውነት ናይ ህዝብናን ህላውነት ናይ ሃገርናን እዩ። ንሕና ከም ህዝቢ መጠን ሓላፍነት ኣለና። ሕጂ ኣነ ቁሩብ ናይ ብሓቂ ንምዝራብ ናብ ናይ ዘሎ መሪሕነት ኣብ ኤርትራ ትንተና ምእታው ብዙሕ ባህ ኣየብለኒ፣ ኣይዋናውነኒ። ምኽንያቱ ፍሉጥ እዩ ናታቶም ዓላማ። ናታቶም ዓላማ ኣብ ስልጣን ዝገበርካ ጌርካ ምንባር እዩ። ሓሲቦምሉ ንሃገር ተገዲሶም እንተዝኾኑ 600,000 መንእሰያት ክወፁ ከለዉ ዝሓለፈ 25 ዓመት መንእሰያት እዮም ካብዚኦም ክወፁ ከለዉ ካብ ዓዲ ገዲፎሞ፣ ካብ ትምህርቲ ክዛነቡ ከለዉ፣ ካብ ክፈርዩን ከፍርዩን ዝኽእል ሓይሊ እዩ ክብል ከሎ እሱ ምሕሳብ ነይርዎም። ግን they don't። ሕጂ ንሕና ዝያዳ ክንደፍዓሉ ዘለና ከምዚ ሕጂ ሞጎስ ዝበሎ ክንደፍዓሉ ዘለና እቲ ህላውነት ሃገርና ካብ ኣብ ገዛእ ዓድና፣ ክንድቲ ጸጋታት ሃገርና፣ ተኽእሎታት ሃገርና ብላዕለዋይ ኢድ ወኒንና፣ ከም ደቂ ሃገር ኣብ ኩሉ ዓዲ ከም ዝግበር መጠን፣ ክንዲ ምንባር ተሰጒግና፣ ደንቂርና፣ ጸኒትና፣ ጠሚና፣ ሓሚምና፣ ካብ ዓድና ኣልጊስና፣ ሃገር ባዶ ኮይኑ፣ ግድን ተፈጥሮ ሃጓፍ ይጸልእ ይበሃል። ግድን ክምላእ እምበር፣ ከምዚ ሕጂ ዝበሎ ዶክተር መጎስ ዝበሎ። ግን፣ ንሕናስ ከም ህዝቢ መጠን ሳስተይናቢሊቲ ናትና ከመይ ጌርና ክንቃለስ ኣለና ዝብል ሕቶ እዩ እቲ ቀንዲ ነገር ንዓይ ዘገድሰኒ። ምኽንያቱ ተወዳዳሪ ብሉጽነትና ኣብ ገዛእ ዓድና እንተ ደኣ ዘየጥሪና፣ ልክዕ ከምዛ መጎስ ዝበላ ኣቦሪጂን ኢና ክንከውን። ጥልያን ከማን ዝዝከረኒ ኣብ ሓደ መጽናዕቲ ዝተራእየ ዝረኣኽዎ 2 ሚልዮን ፈረቓን ከም ዝጸዓት እዩ ነይሩ ጥልያን። ኣበይ ኢልካ ከስፍሮም? ንዓና ኣበይ ክሰጎና ናብቲ፣ ብዙሕ ክስታይ ዘይብሉ ቦታታት ከጸግዓና ማለት እዩ፣ ኖ? ስለዚ ዋላ ደኣ ንኣብነት ሕጂ ኢትዮጵያ ንኤርትራ ከም ክስታይ ኣይትግበጣ እምበር፣ እንተ ደኣ ህዝቢ ከምቲ ሓደ ግዜ ዝበልኮ 500,000 ሰብ፣ 450,000 ሰብ እንተ ደኣ ኣትዮምና እኮ ንዓመቱ 1 ሚልዮን ክኾኑ እዮም። ስለዚ ብሓጺሩስ እቲ ዲሞግራፊክ ስትራክቸር፣ እቲ ናይ ዲሞግራፊ ናይቲ ህዝቢ እውን ክልውጥዎ እዮም። ስለዚ ንዓና እንታይ እዩ ናትና ሃገርነት እሞ? ጂኦግራፊካዊ ነጻነት ጥራይ ንክህልወና ተባሂሉ ወይ እዚ ፖለቲካዊ እምበር ዋጋ የብሉን። ምኽንያቱ ምስቲ ቁጠባ፣ እቲ ምሕደራ፣ ሶሻል፣ ኩሉ ነገር ናይቲ ሕብረተሰብ መካኒዝምስ ወይ እንታይ እዩ ዝበሃል፣ ናውቲ ናይቲ ሕብረተሰብ እንተ ደኣ ፋሕ ኢሉ ዋጋ ዘይብሉ ኮይኑ ወይ ትልቲ እንተኾይኑ የለን። ንሕና ኣነ ብዓይነይ ኣብ ቦትስዋና ርእየ እየ። ቦትስዋና ኣቐዲሞም ሽግር ነይርዎም እዩ። ወጻእተኛ ኩሉ ነገር ዝገብረሎም ብስእነቶም፣ ብሰንኪ ስንፍንኦም። ምኽንያቱ ዛትስ ዋይ ከዓ ብዙሕ ግዜ ጸርጸር ዝብሉ ዝነበሩ ደቂ ቦትስዋና፣ ባዕሎም ይነግሩኒ ነይሮም እዮም። ንዓይ ኣዕሩኽተይ ነይሮም እዮም፣ መምሃራን ገለ። ረኣዮሞ መንግስታት ፖሊሲ ባዕሎም ይሕንጽጹልና፣ ካብ ዓዲ እንግሊዝ መመጺኦም፣ ካብ ገለ መመጺኦም። እዚ ደግሞ ባዕሎም 70-80% ኢኮኖሚ፣ ንሕናስ እንታይ ኢና ብሃገር? ናትና ናይ ቦትስዋና ነጻነት እንታይ እዩ? እዚ እዩ ዝያዳ ንዓይ ዘገድሰኒ። እቲ ናይ ትምህርቲ ንዛረቦ ዝነበርና እውን ብኡ ምኽንያት እዩ። እቲ ህዝቢ ኣብ ዝኸደ ከይዱ ጥዒሩ፣ ሙያ ኣጥርዩ፣ ሃብቲ ኣጥርዩ፣ ንዓዲ ገጹ ክጥምት ኣለዎ። ንሱ ጥራይ እውን ዘይኮነ እውን ክቃለስ ኣለዎ። ዋላ ኣብቲ ውሽጢ ሃገር ዘሎን ኣብ ደገ ዘሎን ኩሉ ተሓባቢሩ ክቃለስ ኣለዎ። እወ፣ እወ፣ ካልእ እውን ታክቲካል እውን ንሕና እውን ክንገብሮ ዘለና ክርዳእካ ዘለዎ ኣብ ጎረቤትና ዘሎ ኩሉ ነገር ንዕኡ እውን ብንጹር ክንሕዞ ኣለና። እዚ ናይ ውልቃዊ ጽልኢ ወይ ቪንዲክቲቭ ፖለቲካል ሜንታሊቲ ኣየድልየናን እዩ። እንታይ ደኣ ሃገርና ትስውደሉ፣ ሃገርና ትነብረሉ ኩነታት እንታይ እዩ? ከም ህዝቢ፣ ከም ንሓደ ትካል ዘይኮነ፣ ከም ህዝቢ እንታይ እዩ ዘድልየና ኢልና ክንሓስብ ዝግባእ። ንዓይ ዘገድሰኒ እዚ እዩ። ናይ ኢትዮጵያ ነገር እንተ ደኣ ንዕኡ ንበይኑ ክንሕዞ ግን ክንከታተሎ ከኣ ኣለና። ምኽንያቱ ከም ህዝቢ ኢና ብዘይ ብውሑድ ክሳራ እቲ ናትና ልዑላውነት ናይ ጸጋታትናን ናይ ቁጠባታትናን ናይ ክእለትናን ናይ ዓድናን ናይ ኩሉ መረበትናን ናይቲ ክብርታትናን ወነንቲ ክንከውን ንኽእለሉ መንገዲ ብዝተኻእለ መጠን ኣብ ዘለናቲ ክንቃለስ ከኣ ይግብኣና እምበር፣ ነናቱ ፖለቲካዊ ጥቕሚ ዘለዎ ኣካል፣ ዋላ ኢትዮጵያ እውን እንተኾነ፣ እቲ ማእከላዊ መንግስቲ ብፍላይ፣ ኣነ ኣብኡ እየ ዝጥምት ዝያዳ፣ ምኽንያቱ ፈሊጠዮም ኣለኹ እንታይ ክገብሩ ከም ዝደለዩ። ስለዚ ንሕና እውን ብዝተኻእለ መጠን መን እዮም ስትራቴጂካዊ ምሳና ዳሕራይ ዘዋጽኣና ከናብሩና ዝኽእሉ ኢልና እውን ክንዘራረበሉ ዝግባኣና ቀሊል ነገር ኣይኮነን። ወዲኤ ኣለኹ። ግርም። ዶክተር ሞጎስ፣ እዚ ኩሉ ዝበልናዮ ሽግር ምስ እንሪኦ፣ ኢሳያስ ኣፈወርቂ ወይ መንግስቲ ህግደፍ ሓፂን ኣይኮነን፣ ንዘለኣለም ዝነብር ኣይኮነን። ብግዜኡ ወይ ብግዲ ወይ ብውዲ ኣብ ኤርትራ ለውጢ ከም ዝመጽእ ጥርጥር የለን። It's a matter of time። ነዚ ግን እታ ይኣክል ትብል ቃል ከይቀደመትና ከላ፣ ወይ ኢሳያስ ብናይ ኣምላኽ ጉዳይ ከይቀደመና ከሎ፣ ንሕና ከም ኤርትራውያን መጠን ነዚ ኩሉ ትብልዎ ዝጸናሕኩም ጸገም ርኢና፣ ይኣክል ነዚ ካብ ህጂ ብኸመይ ክትገጥሞ ኣለዋ ኢልካ ትሓስብ? ያ፣ ጽብቕቲ ሕቶ ናዝ ሓወይ። ሕጂ እቲ ሓደ ስክፍታይ ከማን ኣብኡ እዩ። እቲ ይኣክል ምስ በልና ኣብ ከከተማታቱ፣ ኣቐልጢፍና ክንተኣሳሰር ድዶንገና ኮይኑ ይስምዓኒ። ሕጂ ሓደ ቀልጢፉ ናብ ዞባዊ፣ ካብ ዞባዊ ናብ ዓለማዊ ተነደይቦ፣ ተነቀላጥፎ እቲ ውክልና ሽዑ ብኡ መጠን ከዓ ቀልጢፍና ንሕና ንኩሉ ነገር ምተዳለና ሓደ። ካልኣይ ባዕሉ እዞም ክንጠቕሶም ዝፀናሕና ጽላታት ናይ ሕብረተሰብና፣ ስነ ጥበባውያን፣ በብዓውደ ትምህርትና ከዓ ማሕበራት ተነጣይስ ሓንቲ ማሕበር ንኣብነት ማሕበር ሎው ኦፍ ሶሳይቲ ከም ዘላ ፈልጥ። እታ ሎው ኦፍ ሶሳይቲ እንታይ ገይራ፣ እንታይ ትዳልያ፣ እንታይ እያ ፍርያት ገይራ ግን ብዙሕ ትፈልጦ የብለይን ብዛዕባኦም። ሕጂ ስለዚ በብዓውደ ፍልጠትና ቀልጢፍና ምስ ይኣክል ተፀጊዕና ክንፀውነት፣ እቲ ብከተማታት ተበጊሱ ዘሎ ይኣክል ድማ ቀልጢፉ እቲ ደይ ሕጋዊ ውክልና፣ እቲ ኩሉ ክንጠቕሶ ዝፀናሕና ፀገማት ብውልቁ ኢሳያስ ንውልቁ ደኣ ዝገብሮ ዘሎ እምበር ንህዝቢ ኤርትራ ከም ዘይውክል ሕጂ ዲኣናውንሱ ድማኒ ክኹንኖ ዝኽእል ሓደ ቮይስ፣ ጥርኑፍ ቮይስ ክህልወና ክኽእል ኣለዎ። ሕጂ ነዚ ግን ከምቲ ዝኸዶ ይኸይድ ኣሎ ዶ ዝብል ሕቶ፣ ኣነ ኣይፋል ንብል። እታ ሕቶይ እንታይ ደኣ ብኸመይ ክግበር ኣለዎ? እታ ልዕሊኡ ክግበር። ዶክተር ሞጎስ፣ እታ ሕቶይ ብኸመይ ክንገጥሞ ኣለና እያ። ጽቡቕ ከይድ ኣሎ ዶ የለን ኣይኮነን። ነዚ ኩሉ ጸገማት እዚ እንዳረኣና ብኸመይ ኢና ክንገጥሞ ዘለና እዩ ዘሎ። ስትራቴጂ መግጠሚ እየ ዝሓትት ዘለኹ። በቃ፣ ሲምፕል እዛ ድበልክዋ እያ። እቲ መሪሕነት፣ እቲ ውክልና ቀልጢፉ ክጥርነፍ፣ እቲ ዓውደ ትምህርትና ድማ በብዓውዱ ኣብ ሙሉእ ዓለም ተዘርጊሑ ማሕበራት፣ ንኣብነት ማሕበር ኢኮኖሚክስ፣ ማሕበር እንዳበልና በብዓውድና ኸ ቀልጢፍና ክንጥርነፍ በዚኣ ኢና ክንገጥማ ንኽእል ዘሎ ሃጓፍ። ምክንያቱ ኣብ ኤርትራ ዘሎ ኣነ ሓደ ክገብር ተዘይክእል፣ ኣይ ቲንክ፣ እቶ ዝበለ እዚኣ ክብል። Thank you። ሓፂር ኣዘራርባ እንተ ደኣ እንታይ ኣክል ከይትቕድመና ክንጓየ ኮይንና ተቐሪብና ክንጸንሕ ኣለና። በብናህና ፍልጠት፣ ፋይናንስ ድዩ፣ ሕክምና ድዩ፣ ምምርና ድዩ፣ ኢኮኖሚ ድዩ፣ እዚ ድዩ፣ እዚ ድዩ፣ ወዘተ ኩሉ እዚ ተደኣ ኣብ ትሕቲ ጽላል ይኣክል ተቐሪቡ ጸኒዑ ነቲ ብስርዓት ኢሳያስ ገዲፍዎ ዝኸይድ ጉድኣት ብቐረባ ኮይንና ኣብ ሓፂር ግዜ ክንሽፍኖ ንኽእል እዩ ዘራርባ ናይ ሞጎስ። ሓቀይ ድየ? እወ፣ እሳ ሓቂ። እወ፣ እወ። ኦኬ። ዶክተር መንግስቲ ኣብ ከመይ ትሪኣ ነዚኣ? ዳርጋ እኳ መሊስካ ነርካ ኢኻ፣ ግን ምናልባት ከተስፋሕ ትኽእል ትኾንካ ቁርብተይ። ኦኬ። ምናልባት ሚት ከየሉ። ዶክተር መንግስቲ ኣብ የለኻን? ኣቤት፣ ኣቤት፣ ኣለኹ፣ ኣለኹ፣ ኣለኹ። ሶሪ። ትሰምዖ ጸኒሕካ ዲኻ ንዶክተር ሞጎስ? ቁሩብ ዓዊልካ፣ ቁሩብ ዓዊልካ ድገመለይ። ሶሪ። ትሰምዖ ጸኒሕካ ዶ ንዶክተር ሞጎስ? ድሕሪ ዶክተር ሞጎስ ትሰምዖ ጸኒሕካ እወ፣ ሰንካሲ ዶክተር ሞጎስ ሰሚዐዮ። ኣብዛ ናቱ ሲ ትውስኸሉ ነገር ዘለካ? ኣብዚ ናቱ ዝውስኹ ዓንተ ወይ እንዲና ተዛሪብናዮ ኮይንና፣ እቲ ነገር ግን ደሓን ቁሩብ ልክዕ ኣሎ። I agree with him 100%። ክንጥንክር ኣለና። እቲ ዝተገብረ ስጋብ ሕጂ ቁሩብ ናይ እርናበ ጉድለት ኣለዎ፣ ክእርነብ ኣለዎ። ምእርናብ ማለት ሲ ዝያዳ ክውደብ ኣለዎ። ተወዲቡ ከዓ ጨንፈራት ክኸፍት ኣለዎ። ጨንፈራት ክምስርት ከጣይስ ኣለዎ። ታስክ ፎርስስ ማለት እዩ። ዝገርመካ ነገር ሲ ኣብዚ ይከታተሎ ነይረ፣ እዚ ናይ ዋሽንግተን ሶሳይቲ እዚኦም፣ ታስክ ፎርስ ኣድላይ እዩ። ታስክ ፎርስ ናይ ቴክኖሎጂ ታስክ ፎርስ፣ ናይ ኤዱኬሽን ታስክ ፎርስ፣ ናይ ባህሊ ታስክ ፎርስ፣ ናይ ገለ እንዳበልካ ንኸምኡ ዝተወሰኑ ቴክኒካል ኮሚቴስ ክትገብረሉ ኣለካ። ኣብ ዝኾነ ስትራቴጂ ማክሮ ኮሚቴ ኣሎ፣ ሕጂ ይኣክል ኣብቲ ሰንትራል ሕጂ ዘሎ ዝያዳ ኣብቲ ፖለቲካ እውን ኣብቲ ፖሊሲ ምሕንፃፅን ዝነጥፍ፣ ኣብቲ ትግባረ ናይቲ ፖሊሲታት ዝወፀ ካብቲ ማእከላይ ድማ ታስክ ፎርስስ ኣለዋ። ንሰን ከዓ ናይቲ ትግባረ ሓይሊ ዕማም ኮይነን ዘካይዳ ማለት እዩ። ስለዚ፣ ጽቡቕ ኣሎ ሞጎስ፣ ዶክተር ሞጎስ ዝበሎ ጽቡቕ ኣሎ። ጥንካረ ከድልየና እዩ። ዝያዳ፣ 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 ውደባ ከድልየና እዩ። እቲ ውደባ ከዓ፣ ሲስተማቲክ ዝኾነ ኣድማዒ ዝኾነ መንገዲ ከነተግብሮ ምእንቲ ናይ ትግባረ ውጥናት ተዳልዩ ናይ ትግባረ ሓይሊ ዕማማት ከዓ ወይ ታስክ ፎርስ ክዳለዋ ኣለወን። ብዙሕ መዳያዊ ታስክ ፎርስ። እዚአን ከዓ ኦፍ ኮርስ ብወለንተኛታት ወይ ቮለንቲየርስ እየን ክካየዳ። ግን ሓንቲ ነገር ክንጎስዮ ዘይብልና ነገር እንተሎ፣ ቁጠባዊ ትሕዝቶ ከድሊ እዩ። ማለት ሪሶርስ ኤንድ ካፓቢሊቲ ዝብሎ ትሕዝቶን ጸጋን ከድልየና እዩ። ንሱ ከመይ ጌርካ እዩ ዝዋጻእ፣ ከመይ ጌርካ እዩ ዝእከብ፣ ከመይ ጌርካ እዩ ንዕኡ እውን ፋንድ ሬይዚንግ ዝግበር ንዝብል፣ ንዕኡ ከዓ እቲ ማእከላዊ ባይቶ ሕጂ ዝነጣጠፍ ዘሎ ዝምእከል ዘሎ ማእከላይ ባይቶ ንዕኡ ጽቡቕ ገይሩ ክሓስበሉን፣ ብዙሕ መንገዲ ናይ ፋንድ ሬይዚንግ ኣሎ ኣብዚ እዋን እዚ። ምኽንያቱ ዓቕምን ትሕዝቶን የድሊ እዩ። ኣብቲ ትግባረ ሓንጺጽካ ጥራይ ኣብ ወረቐት ጥራይ ጠጠው ክብል ስለ ዝኽእል ወይ እውን ክደናጎ ስለ ዝኽእል ንዕኡ እውን ከድልየና እዩ። ስለዚ ነዚ ነገር እዚ ብብዙሕ መኣዝናዊ መንገድታት ክንገጥሞ ይግባኣና በሃላይ እየ። ወዲእ ኣለኹ። ግርም፣ እዚ ኩሉ ተወዲብና ተቐሪብና ምስ ንጽንሕ፣ ሎም መዓልቲ ኢሳያስ ግብ ተኢሉ እንታይ ንግበር? ናይ ፊውቸርስ ክንውደብ ከም ዘለና ንኣምን ኣለና። ሕጂ ኣብ ሎሚ፣ ኣብ ጽባሕ፣ ኣብ ድሕሪ ጽባሕ ሓደ ዓይነት ኣብ ኤርትራ ለውጢ ተመጺኡ ብኸመይ ንገጥሞ ይመስለኩም? ሞጎስ። እዋ፣ እዚኣ እንታይ መስለካ፣ ሕጂ ንዕኡ እንድዩ ክግበር ዝግብኦ ነይሩ። ሕጂ እዚ እቲ ካብ ኢድካ ካብ ቁጽጽር እናወፅኣ እንተኾይኑ፣ ዳሜጅ ማኔጅመንት ተቐልጢፍና ምስቲ ኣብቲ ውሽጢ ዘሎ ናይ ለውጢ ሓይሊ እቲ ተበጋጊሱ ዘሎ ይኣክል እዩ ክዓሞ ዝኽእል ኮይኑ ዝስምዓኒ። እምበር ሕጂ እዚኣ ሲ፣ ሕጂ ሎሚ ጽባሕ፣ ከይተዳለና ከለና እንተመጺኡ ትብል ሲ፣ ከባድ እያ ክትምልሳ። እዚኣን፣ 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 ምኽንያቱ ሲ ንሕና ሕጂ ኣባላት ይኣክል ኮይና እዝን፣ እዝን፣ እዝን መዲብናዮ ኣለና ክንብል፣ ተጸግመኒ እያ። ግን ዘይትተርፍ እያ። እዚኣ ክትፈልጣ ዘለካ ዶክተር ሞጎስ፣ ዘይትተርፍ እያ። ኣምላኽ ናቱ ሓሳብ ኣለዎ። ህዝቢ ንሕና ከዓ ደቂ ሰብ ከዓ ነናህና ሓሳብ ኣለና። ንሕና ንዓመታ፣ PhD ከምጽእ ከለና ትብላዓል ዘሎ ሰብኣይ ከዓ ድሕሪ 4 መዓልቲ ክረው ብለካ። ዘይተርፍ እዩ፣ ኔቸር እዩ። ወዲ ሰብ ንዘለኣለም ስለ ዘይነብር ሓንሳእ ሓሚሙ መውት፣ ሓንሳእ ብሃንደበት መውት፣ ሓንሳእ ከዓ ብሓይሊ መውት። ሕጂ ብሃንደበት ተሞይቱ ኣብ ምንታይ ንእቱ ንሕና? ወዲ ዊዱ? እዎ፣ ሕጂ ኣብዛ ድበላ ዓንቶይ ናብ ፕሮፌሰር መንግስቲ ኣብ ክመለስ እየ ማለት እዩ። ዓንቶይ ፕሮፌሰር እንታይ ነይሩ? ተፈጥሮ ሲ ቫኪዩም ወይ ከዓ ሃጓፋ ኣይትፈቱን እያ ኢሉ። ሕጂ ፈቲና ጸሊና እንታይ እዩ? ገለ ነገር ከምዛ ድበልካ እንተኾይኑ ዝኾነ ኣካል ክሕዞ እዩ። ምስቲ ኣካል ግን ብኸመይ እቲ ኣካል ኣብኡ ዝመጽእ፣ ከም ዝበልካዮ ሃይፖቴቲካል ኣሳምፕሽን ይኸውን። ምስቲ ንለውጢ፣ ዝቕበል ክኸውን ተስፋ ይገብር ወይ ከዓ ንጽሊ ማለት እዩ። ምኽንያቱ ካብ ቁጽጽርና ወጻኢ እንድዩ። ስለዚ ምስኡ ኮይንና ከዓ እቲ ኦልሬዲ ይኣክል ኢሉ ተበጋጊሱ ዘሎ፣ ሃውዱ ከመልና ንሕግዞም፣ ምስኡ ኮይንና ንሪኦ ኮይኑ ይስምዓኒ። እምበር ከባድ እያ። እዛ ሃይፖቴቲካል ክትምልሳ ከዓ፣ ትኸብድ እያ። ግን እቲ ይኣክል ኣብዚ በፂሑ ኣሎ፣ ከምዚ ክገብር እዩ ክንብል ኣነ በታ ዝበፅሓናያ ኢና ክንዛረብ ንኽእል። ስለዚ ቀልጢፍና፣ ፍሉይ ተቐላጢፉ ብዓለም ደረጃ ቆይሙ ዝዓንቶይ፣ ፕሮፌሰር ዝጠቃቀሶ ከዓ ፖሊሲ ኣቆይምካ ቀልጢፍካ ንመተካእታ ዝኸውን ነገር ምድላው እዩ። ነዚ ኢና ከዓ ንቃለጥፍ ንብል ዘለና። እቲ እዋንና እዋን ኦኬ። ኣፈርኩብ እዩ። ግዜ ከይህበና ይኽእል እዩ። ግዜ እውን የብልናን። ስለዚ ግዜ ከምዚ የለ ሓሲብና፣ ህዝቢ ኤርትራ ኣብ ዘለናዮ ኮይና ካብ ከከተሙ ቀልጢፉ እቲ ዝተባሃለ፣ ፋንድ ረኺብና፣ ሪሶርስ ጌርካ ፉሊ ፔይድ ዝኾኑ ዝከታተሉ ሰባት ከነቑም ክንክእል። እዚኣ ጥራሕ እታ ፍታሕ ንዓይ ተራእየኒ። ያ። ኣብ ኢድና ዘሎ። We are running ኮይኑ ግን እቲ ካብ ቁፅፅርካ ወፃኢ ተኮይኑ ግን እንታይ ዝበሃል ኣሎ መስለካ? You manage what you can manage, you adopt what you don't manage። እንታይ ማለት እዩ? ነቲ ስኻ ትቆፃፀሮ ትኽእል፣ ትቆፃፀሮ ማኔጅ ትገብሮ፣ ነቲ ካብ ኢድካ ወፃኢ፣ ካብ ቁፅፅርካ ወፃኢ ኮይኑ ግን ትከታተሎ፣ እንደገና እናተላመድካዮ ከዓኒ ምስኡ ጌርካ ከመይ ጌርካ፣ የእሚንካ ናብቲ ናትካ፣ ስነ ሓሳብ ትእትዎ እዩ እቲ ሕቶ። Thank you። ኦኬ። 88.1 ድምፂ ኤርትራ፣ unfortunately፣ number 3 ላይን እውን ትስራሕ ዘላ ኣይትመስልን፣ ብጀካ ሓንቲ ላይን። ን2 ደቂቕ ክፍትና እሞ ተመሊስና ኣብቲ ናይ መደምደምታ ሕቶና ክንኣቱ። ኣብ ላይን ኣትየኻ ዘለኻ እትየካ ኣለኹ። መርሓባ ዮናስ፣ ከመይ ኣለኻ? ኦ፣ መርሓባ ናስ፣ ከመይ ኢኻ? ጽቡቕ፣ ጽቡቕ። Go ahead። እወ። እወ፣ ከም ሕቶ ኣለሃኒ ኣብ፣ ፕሮፌሰር በረኸት ዝብላ ዝነበረ ዓንት ወይ? በረኸት የለን ኣብዚ። እ? በረኸት ዝበሃል የለን። ዶክተር በረኸት የብልናን ኣብዚ። ኣብ ዘለዉ ዶክተር መንግስተኣብን ዶክተር መንግስተኣብ፣ ዶክተር መንግስተኣብ ማለት እየ። ኦኬ፣ ዶክተር መንግስተኣብ ማለት እየ። ዓንቶይ ማለት ሲ ትዛረቦ ዝነበረ ኣነ ኣብሶሉትሊ ሲ ይሰማማዓሉ እየ። ብዛዕባ እዚ ናይ ስትራቴጂ ኢሉ ገልጾ ነይሩ። ስትራቴጂ ናይ ኤርትራ ከምኡውን ስትራቴጂ ናይ ኢትዮጵያ ክልቲኦም ሲ ነናቶም ጥቕሚ ሒዞም እዮም ዝቕፅሉ ዘለዉ እምበር እቲ ጥቕሚ ናይ ኤርትራ እቲ ከዓ ጥቕሚ ናይ ኢትዮጵያ ማለት እዩ። ሕጂ ኣነ ከም ዝርዳእኒ ዋላ ዝኾነ ማለት ሲ ዝኾነ ስልጣን ኣብ ኢትዮጵያ ዝመፀ ናይ ግድን ንጥቕሚ ናይ ኢትዮጵያ እዩ ትሓስብ። ካባና ከዓ ጥቕሚ ስለ ዘለዎ ከመይ ገይሩ ጥቕሚ ካብ ኤርትራ ይወስድ ናቱ ስትራቴጂ ኣለዎ ማለት እዩ። ኤርትራ ከዓኒ ካብቲ ለውጢ ዝመፅእ ኣብ ኢትዮጵያ ንዑ ከዓ ከመይ ጌርካ ትጥቀመሉ ንረብሓኻ ማለት እዩ፣ ንረብሓ ኤርትራ ማለት እዩ። ሕጂ ከምኡ ፅቡቅ ገይሩ ገሊፆ ኣይ ናይ ብሓቂ ኣነ ዝድገፍ እዩ። ሕጂ እንታይ ኣረኣእያ ኣለኒ እቲ ፍልል ዘሎ ማለት እየ። ሕጂ ኣብ ናይ ኣክል ምንቅስቃስ ሕጂ ኣብኡ ዝተፈላለየ ዓይነት ኣተሓሳስባ እዩ ዘሎ። ኣብዛ ሕጂ ክሰማዕ ዝፀናሕኩ ከማን ዝተፈላለየ ዓይነት ኣረኣእያ ዘሎ ሰባት ይሰምዕ ነይረ። ገሊኦም ዘሎ መንግስቲ ወካሊ ናይ መንግስቲ ኤርትራ ክእል ኣለዎ በሃልቲ ኣለዉ። ገሊኦም ከዓኒ ወኪል ናይ ማለት ናይ ኤርትራ እዩ፣ ግን ለውጥታት ክመፅእ ኣለዎ ንረብሓ ናይ ኤርትራ ማለት እዩ። ሕጂ እንታይ እዩ ዘሎ ስትራቴጂ ናይ ድሕር ረብሓ ናይ ኤርትራ ንሓስብ እንድሕር ኮይንና ማለት ብዙሓት ሰባት ዋላ እውን ኣብቲ ህግደፍ ዘለዉ ዋላ እውን ምስ ህግደፍ ተዳናገፅቲ ዋላ ኣነ እውን ኣብ ህግደፍ ኣይሃሉ ደኣ እምበር ተዳናጋፃይ ናይ ህግደፍ ማለት እየ። እንታይ ኣሎ ዝብል ኣረኣያ ኣብዚ እዋን እዚ መንግስቲ ኤርትራ ሓይሊ ናይ ኤርትራ ክህሉ ኣለዎ በሃለ ክህሉ ኣለዎ። ዝመፅእ ኩሉ ሽግራት ካብ ኢትዮጵያ ገለ መልክ ክከላኸል ዝኽእል ሓደ ሓይሊ ክህሉ ኣለዎ በሃለ። እዚ ከዓኒ መንግስቲ ኤርትራ እዩ ዘሎ ኣብዚ እዋን። ኦኬ፣ እዚ መንግስቲ ኤርትራ እዚ ግን ክገብሮ ዝግብኦ ጠለባት ከዓኒ ኣለኒ ማለት እዩ። ብወገነይ ዋላ ብዙሕ ዋላ ኣብ ህግደፍ ዝኾኑ ሰባት ከማን ንሱ ከዓ እንታይ እዩ ከም ዓንቶይ ገልፆ ዝነበረ ዝፀንሐ ዶክተር መንግስተኣብ ብዘይ ህዝቢ እንድሕር ደይሓዝካ ህዝቢ እንድሕር ደይጠርነፍካ ነቲ ሃገር ንክትከላኸላ ብጣዕሚ ኣሸጋሪ ክኾን ይኽእል እዩ። ሕጂ መንግስቲ ኤርትራ ለውጢ ክገብር ክኽእል ኣለዎ። ነቲ ህዝቢ ፋሕፋሕ ኢሉ ዘሎ ዋላ ኣብ ዝተፈላለየ ኣረኣእያ ፋሕፋሕ ኢሉ ዘሎ ንዕኡ ብቅዋማዊ ዝኾነ ስርዓት ክእክበሉ ዝኽእል መገዲ ክፈጥር ክኽእል ኣለዎ ዝብል ግምት ኣለኒ። ገሊኦም ከዓ እንታይ ገሊኦም ከዓኒ ኣብቲ ህግደፍ ዘለዉ ምስ ህግደፍ ኮይንካ እቲ ሓይሊ ሒዝካ ቀስ ብቐስ ናብቲ ቅዋማዊ ዝኾነ ስርዓት ክመፅእ ይኽእል እዩ ዝብል እምነት እውን ኣለዎም ማለት እየ። ሕጂ ኣብዚ ዘሎ እቲ ፍልልይ ኮይኑ ይረኣየኒ ኣነ ማለት እዩ። ቨሪ ጉድ፣ ፅቡቅ ጌርካ ተንቲንካ ዮናስ። ኣብታ ናይ ይኣክል ብዙሓት ናይ ብሓቂ ብርቱዓት ዝኾኑ ሰባት ኣለዉ ከም ዶክተር መንግስተኣብ ሕጂ ናይ ብሓቂ ቨሪ ኢንተሌክቹዋል ዝኾነ ሰብ እዩ ማለት እዩ። ከምኡ ብዙሓት ሰባት እውን ኣለዉ እቲ ናይ ይኣክል፣ ግን ኣብ ናይ ይኣክል ዝተፈላለየ ኣረኣእያ ስለ ዘሎ የስግኣካ እዩ። እሱ ከዓ እንታይ እዩ ኮይኑ ዝስማዓካ ምስለካ ልክዕ ከምዚ ኣብ ኢትዮጵያ ኣብ ስልጣን ምስ መፁ ሕጂ ሒዞም ዝጓራፈጡ ዘለዉ ዋላ እውን ኣብ በዓል ግብፂ እውን ተራእዩ ኣብ ካልእ እውን ተራእዩ እቲ ማእከላይ መንግስቲ ናይ ኤርትራ ፋሕ ተኢሉ ዝስማዕ እንድሕር ደይመፀ ሓደ ዘማእክል ሓደ ስርዓት እንድሕር ደይመፀ ፅባሕ ንግሆ ዋላ ኣብይ እውን እቲ ናቱ ዝሓስቦ ውሽጣዊ ክስታይ ክጥቀመሉ ይኽእል እዩ ማለት እዩ። ከንበርክኸና ክእል እዩ፣ እቲ ዘሎ ክስታይ ብቐሊሉ ክረኽቦ ክእል እዩ። ስለዚ ምስ ህግደፍ ኮይንካ ነቲ ዝመፅእ ለውጢ ዝሓሸ እዩ ዝብል ኣረኣእያ ዘለዎም ሰባት ብዙሓት ኣለዉ። እዚ ከመይ ትሪኦ? ዮናስ፣ thank you very much as usual። ጠፊእኻ ነርካ፣ እንቋዕ ደሓን መጻኻ። ኦኬ፣ ኣብ ላይን ኣእትየካ ዘሎ ካልኣይ ሰብ መን ኢኻ? ኣብ ላይን ኣቲኻ ዘለኻ መን ክብል? ናምበር 1 ዝሰምዓኒ የለን። ኦኬ፣ መን ክምመልሳ እዛ ናይ ዮናስ ሕቶ? እስከ ክኸዶ እሞ እንታይ መስለካ ዮናስ? ሓንሳእ እሞ፣ ሓንሳእ ደሓን። ኣለኹ ይስማዕ። እንታይ መስለካ ሓንሳእ፣ ዮናስ ሓንሳእ እሞ፣ ሞጎስ፣ ሓንሳእ። ኣብ ላይን ዘለኻ መን ኢኻ? መብራህቱ። መብራህቱ ክትጽበየኒ ኢኻ፣ ቁሩብ ነዚኣ መልሲ ክህቡ። እወ፣ እወ። ኦኬ፣ go ahead፣ መጎስ ሕጂ። ኖ፣ ሕጂ፣ እዚ ክቡር ሓው ዮናስ ዘልዓሎ፣ እቲ ናይ ኣብ ውሽጢ ኣክልቲ ናይ ኣተሓሳስባ ለውጢ፣ I mean፣ ኖ። ፍልልያት ከም ዘሎ እዩ። ኣብኣ ጠጠው በል። ሓንቲ ንሳ ኣይኮነን፣ ሓንሳእ ኣብ መጀመርያ ጽን ኢልካ ስምዓየን። ሓደ፣ ኣብ ውሽጢ ህግደፍ ገሊኦም ምስ ስርዓት ናይ ኤርትራ ጸኒዕካ ዝሓሸ መንግስቲ ክሰርሕ ትጸንዕ ትኽእል ኢኻ ዝብሉ ኣለዉ። ከምዚ ኣነ ኸኣ እቲ መንግስቲ ለውጢ ክገብር ኣለዎ ንብል ኣለና፣ ዋላ እኳ ተደናገጽቲ ናይ ህግደፍ እንተኾንና ዝብል እዚኣ ኣልዒልዋ። እዚኣ ንርእሳ ዝኸኣለት፣ ጽፍፍቲ ሕቶ መልሲ ተድልያ እዩ። እቲ ካልኣይ ኣብ መንጎ ይኣክል ከኣ እውን ዋላ እኳ ብቑዓት መራሕቲ እንተ ደኣ ሃለዉ፣ ግን ዘዝተፈላለየ ኣረኣእያ ዘለዎም ኣለዉ ትብል እያ። ስለዚ በታ ቀዳመይቲ ዶ ክንጅምር? ጽብቕቲ። በታ ቀዳመይቲ ክንከይድ። እታ ቀዳመይቲ፣ ኣብ ውሽጢ፣ እቲ እሱ ዶ፣ ኤርትራዊ ሓይሊ ክህሉ ኣለዎ እሞ፣ እቲ ሓይሊ ኸዓ ሓደ እሱ፣ እቲ ዘሎ መንግስቲ እዩ ኢሉ እዩ ጠቒስዎ። ሕጂ እንታይ እዩ? ዝብሉ ኣለዉ። ንሕና እንታይ ኢና? ዝብሉ ኣለውን ናቱ እምነትን ኣይኮኑን። ከምኡ ዝብሉ ኣለዉ እዩ ዝብል ዘሎ። ኣነ ጽረን እዋ፣ እዚአን። ተረዲእኒ። ዝብሉ ኣለዉ እንዲ ዝብል ዘሎ ተቐቢለ ኣለኹ። ያ። ተቐቢለ ኣለኹ። ደሓን፣ ብኸምኣ ተኣረመለይ፣ ከምኡ ዝብሉ ኣለዉ። ሕጂ እንታይ ኢና ነዞም ከምኡ ዝብሉ ዘለዉ እቲ ናተይ ርእይቶ ወይ ናተይ መልሲ ኸኣ እንታይ እዩ? ከም መንግስቲ እቲ ሰራዊት፣ ሰራዊት ናይ ኤርትራ እዩ፣ ናትና እዩ፣ ህዝብና እዩ። እቲ ሓይሊ ኸኣ ሓይልና እዩ። ነዚ ሓይሊ ኸኣ ነዚ ጸጋታት እዚ ብሓደ ናብ ረብሓ ኤርትራ ብኸመይ ንጥቀመሉ? ኣብዚ እቲ ሕቶና ዘሎ፣ እቲ ፍትሒ ንደሊ ወይ ድማ እቲ ለውጢ ዘድልየና ኣሎ ንብሎ ዘለና ነው። ምኽንያቱ፣ እቲ ባዕሉ ስርዓት ኢሳያስ ዲክታተር እዩ። ብውልቁ ትእዛዛት ይሕልፍ ኣሎ። እቲ ትእዛዛት ድማ ናበይ ይኸይድ ንፈልጦ ስለ ዘየለና፣ ብውልቁ ካብ ላዕሊ ናብ ታሕቲ የደይቦምን የውርዶም ኣሎ። ብውልቁ ሓንሳእ የደስክሎምን ይኣስሮም ኣሎ። ሕጂ እዚ እቲ ሰራዊት ኤርትራ፣ እቲ ህዝቢ ኤርትራ ግን ዋንነት ናይ ስልጣን እሱ ይኹን፣ እቲ ሓይሊ እሱ ኢና ንብል ዘለና። እዚ ሓይሊ እዚ ግን ካብ ውልቀ ሰብ ወፂኡ ናብ እቲ ሓፋሽ ይምፃእ። ህዝቢ ናይቲ ለውጢ፣ ዋና ናይ ለውጢ፣ ዋና ናይ ዕድላቱ፣ ዋና ናይ ስምምዓቱ ይኹን እዩ ዝብል ዘሎ ዘይኣክል። እዚ እቲ ሕቶ ሕጂ ነዚ ነቶም ከምኡ ኢሎም ሕጂ ምናልባት እወ ንዕኡ እሱ እዩ ክመርሓ ኣለዎ፣ በይኑ ኢሳያስ ክገብር ኣለዎ እንተኢሎምና መሰረታዊ ፍልልያት ክህልወና እዩ። እቲ ሓይሊ ግን ንቕበሎ እወ። እቲ ሓይሊ ኣብ ኤርትራ ዘሎ ሓይሊ ናትና እዩ፣ ጸጋና እኳ እዩ። ናብ ብምሉእ ናይ ኤርትራዊ ጸጋ እዩ፣ ኤርትራዊ እዩ ንብል ኦኬ። ዘለና። ሕጂ ባዕዳዊ መጺኡ ንኸይወስደና ንጠንቀቕ ንብል ኣለና ቀዳመይቲ። ነታ ካልኣይቲ ድማኒ ኣብ ውሽጢ ይኣክል ገሊኡ ጥገናዊ ለውጢ፣ ገሊኡ ድማ መሰረታዊ ለውጢ ዝሓትት ሕቶታት እዩ ዘሎ፣ ፍልልያት ኣሎ። እዚ ፍልልያት ደኣ ብኸመይ እዩ ክመጽእ? እንታይ እዩ ትመጽእ ሕጂ እዚ? ፍልልያት ምህላው እኮ ጸጋ እዩ። ነቲ ፍልልያትካ ግን ኣብ ኣተኣላልዩ እዩ ትሕቶ። ሕጂ ኣብዚ 50 ዓመት ዝለመድናዮ፣ ቀንጻሊ፣ ጨቋኒ፣ ቀታሊ ዝኾነ ኣገባብ እዩ ጸኒሑ። ንስነ ሓሳብ ክቐትል እዩ ጸኒሑ። ሰባት ሕቶ ስለ ዘልዓሉ ክእሰሩ ክቕተሉ እዮም ጸኒሖም all the way ኣብዚ 25 ዓመት ማለት እዩ። ስለዚ ግን እንታይ ኢና ንብል? እንታይ ክኸውን ዘለዎ ማለት እዩ? ስለዚ ከመይ ኢልና ናይ ዘተ ኣማዕቢልና ተኻቲዑ ክትሓት ነው ሓሳባት ተኻቲዑ እቲ ዝበለጸ ሓሳብ ከዓኒ ክስዕር ኦኬ። ይኽእል እዩ ዝብል እምነት እዩ ዘለኒ። ራይት። የቐነለይ፣ ወደ ሓንካ። Thank you። ዶክተር መንግስቲ ኣብዚኣ ርእይቶ እንታይ እዩ ዘለካ? ኣብዚኣ ርእይቶ፣ ዶክተር ሞጎስ ጽቡቅ ጌርካ ገሊጽካዮ፣ ብጣዕሚ ጽቡቅ። ዮናስ ከኣ ጽቡቅ ሕቶ እዩ። I have to appreciate you። ንሕና እቲ ኣነ ዘተሓሳስበኒ እቲ ዓቕምን ብቕዓትን ናይ ህዝብናስ ኣይዓቀብናዮን። እሱ ሓደጋ ከሳጥሓና እዩ። እቲ ቀንዲ ነገር ሓደ ጉድኣት ገይረ ብዘይ ቃል ዓለም ክዛረብ ብውድዓዊ ኩነታት ክሪኦ ከለኹ፣ ግን ሰብ ይጸበይና ከም ዘለዎ ኣይትረስዕ ዶክተር መንግስቲ። ኣብ ላይን ኮፍ ኢሉ ዝጽበየና ሰብ ኣሎ። ኣብ ላይን ኮፍ ኢሉ ዝጽበየና ሰብ ኣሎ፣ ሕቶ ዘለዎ ከይትርስዕ እየ ዝብለካ። ይቐጽል ደሓን። ኖ፣ ኖ፣ ደሓን፣ ንምዝኽኻር እየ። እንታይ ዝበሃል ኣሎ መስለካ? እዚ ኣብቲ ሰፈር ደርሆ ዘሎ ክመጣጠር ከምጽእ ንዕኡ እቲ ኣብቲ ትሽትሹ ዘሎ ገዲፎ፣ እዚ ብኣምሓርኛ ከማን የቆጡን ኣወርዳለሁና የብብቷን ጣለች ዝበሃል ነገር ከይመጻና እያ ነዚ ሕዚ ብትግርኛ እንታይ ኣልካዮ? ምኽንያቱ ብትግርኛ ሲ ኣብቲ ሰፈር ደርሆ ዘሎ፣ ኣብ ላዕሊ እንዲ ሰፈር ደርሆ ብዙሕ ግዜ ኣብ ሃገረሰብ ገለ ተሪኢኻዮ፣ ንዕኡ ከተመጣጥር ካብኡ ከተውርድ ክትብል ሲ ኣብ ትሽትሽካ ዘሎ ይወድቀካ ማለት እዩ። ኦኬ። ነቲ ሒዝካዮ ዘለኻ እውን ሉዝ ትገብሮ ማለት እዩ። ሕጂ እቲ ቀንዲ ነገር እዚኣ እያ እታ ኣብ ኤርትራ ጸገም ዘምጸት። እቲ ዘሎ ስርዓት፣ ሓደ ነገር፣ ሓደ ጥሙሕ ኣብ ስልጣን ንኽነብር፣ ከምኡ እውን ነቲ ንሱ በቲ ዘለዎ ናቱ ኣይዲዮሎጂ ክስታይ ክኽተል ክብል፣ ነታ ኣብ ትሽትሽ ዝነበረት እውን ኣልጊስዋ፣ እቲ ህዝቢ ኤርትራ ማለት እዩ። ስለዚ እቲ ህዝቢ ኤርትራ ዓቕምን ሓይልን፣ ክእለትን ነጥርየሉ፣ ተወዲብና ነጥርየሉ፣ ሓደ ካብኡ ይኣክል እዩ። ይኣክል ከም ሓደ ኣማራፂ ኣሎ። ካልእ ካብኡ ብዝዓዘዘ መንገዲ ተዓንተወ ዝበልክዎ ከዓ ነቲ ህዝቢ ሲ ፓርቲሲፔት ንክገብር ብማእከላዊ ወይ ብላዕለዋይ ኢድ ክውንን ንጡፍ ፖለቲካዊ፣ ቁጠባዊ፣ ባህላዊ ኩሉ ዓይነት፣ ኣብ ኩሉ ዓይነት ዓውዲ ከበርክትን ብንጡፍ ክዋሳእን ዝኽእለሉ መንገዲ መጀመርያ ንዕኡ፣ ክስታይ ንግበር፣ ንዕኡ ጽቡቕ ጌርና ንስራሕ ኣብኡ። ብዛዕባ እታ ዓንተወይ ዝበልካያ መንግስቲ ገለ ኣብነት ሕጂ፣ ዌል፣ ኢትስ ናቹራል፣ ሰብ ነባሪ ኣይኮነን፣ ኩልና እውን ክንከይድ ኢና። ሓደ ነገር ሃጓፍ ተተፈጢሩ ሲ፣ ከምቲ ዓንተወይ ዝበልክዎ እያ፣ ሃጓፍ ተፈጥሮ ሲ ሃጓፍ ይጸልእ። ካብ ገለ ክመጻና እዩ፣ ግን ጥዑይ ድዩ ጥዑይ ድዩ ኣናዘር ሽግር። ስለዚ ውዳበ የድልየና። እቲ ውዳበ ከዓ ዓንተወይ ጠቒሰ እየ። ብብዙሕ ሸነኻት ክንኣትዎ ይግባኣና። ሓደ ካብኡ፣ ይኣክል እዩ። ግን ኣማራፅታት፣ ኦልተርናቲቭስ ክህልዉና ኣለዎም። ኩሉ ግዜ፣ ዲሲሽን ክወሃብ ከሎ ኦልተርናቲቭ የድልዮ ማለት እዩ። ኦኬ። እወ፣ ስለዚ ንሱ እቲ ቀንዲ ነገር ማለት እዩ። ታንክ ዩ። መብራህቶም ከመይ ትኸውን? እሺ፣ ጽቡቕ፣ ከመይ ኣለኹም? Go ahead. ኦኬ፣ ቀዳምነት ንኩልኹም ሰላምታ። ተወሳኺ እዞም ኣቕሪብካዮም ዘለኻ ኣሕዋት ሃገራውያን ምሁራን ናይ ብሓቂ ተስኪቶም ባዕሎም ዝኽእሉ ስኻ ኣቀራርባ ገይሮሞ እሞ ንጹር ብንኩሉ ሕብረተሰብ በዘለዎ ዓቕሚ ትምህርትን ደረጃን ይኹን ዋላ ዘይተምሃረን ክርድኦ ዝኽእል ብምግባሮም ብጣዕሚ ዘሐጉስኒ ጽፉፍኒ ንኩሉ ነጥብታት ዝሃርምዎ ዘለውን ዘለዓልዎ ዘለውን ነቶም ክደናገሩ እውን ምኽንያት ከይኮኖም ብዙሕ ኣብነታት እናጠቐሱ የገልጽዎ ኣለዉ። እዚ ሓደ እቲ ዝለዓለ እቲ ናህና ቃልሲ መስዋእቲ ዝመፀ ዘይመውት ምዃኑ ኤርትራዊት ኣደ ብዙሓት እያ ወሊዳ። እቶም ዝወለደቶም ነፃነት ዘምፅኡ ከምኦም እውን ሕጂ እውን ሓርነት ዘምፅኡ ትወልድ እያ ዘላ ኣብ ዝኾነ ይኹን። እዚ ማ ይሕብነና ሰረትና ንሱ ስለ ዝኾነ። ኣብቲ ናተይ ኣብቲ ቀንዲ ክምለስ፣ ኢሳያስ ንኤርትራ ዘወክል ነገር ሓንቲ ይገብር የለን። እቲ ቀደም ዘደናግሮ ነበረ ብተፈላለየ ምኽንያት ኣብ መንጎ ኣሕዋት ተቃለስቲ ብምንባሩ ንህዝቢ የደናግሮ ነይሩ። ምስ ደቅና ኣሕዋትና እዮም ዘለዉ ስለ ዝበሉ። ሕጂ ግዳ ኩሉ ነጥብታቱ ተሪእኻ ናይ ኢትዮጵያ፣ ዓባይ ኢትዮጵያ ናታ ሰላም፣ ናታ ርግኣት፣ ናይ ዓብዪ ድማ ምውካል ድማ እቲ ዝኸፍአ ኣብ ሙሉእ ዓለም ፖለቲካ ሲ ሓደ መራሒ ናይ ሓንቲ ሃገር ንኻልእ ወጻእተኛ ወክለኒ ኣይብሎን እዩ። ይሕመቕ ይጸብቕ ውክልና ነቲ ናትካ ባዕሊ ወዲ ሃገር ብኡ ኢኻ ትውከል፣ በቲ ዘለካ ኢኻ። ጭሩስ ብዓቕማ ብብርዒ ስጎም ትሕጎም ከም ዝበሃል። ካልእ እዚ ኢሳያስ ዘካይዶ ዘሎ ግዜን ዝተፈላለየ ኣገባብን ተዘይኮይኑ ካብቲ ስርዓት ናይ ሃይለ ስላሴ ዝፍለ ስልቲ የብሉን። ሃይለ ስላሴ በብቁሩብ ኢኮኖሚ ናይ ኤርትራ ከም ዝዳኸም እሞኒ ስተርቭ ዩር ዶግ ቱ ፎሎው ዩ ዝብል ምስላ እዚኣ ካብ ቤርት ቀደም ኣብ ስሳታት ትጸሓፍ ነበረት እምበኳ እያ። እዚ ድማ ንሱ ልክዕ ከምኡ እዩ ዝገብር ዘሎ። ብዛዕባ ኤርትራ ከማን ስጋዕ ሕጂ ብዛዕባ ህዝቢ ኤርትራ ኣይተዛረበን። ኣብይ ይኹን ንሱ ክልቲኦም ኣብ ናይ ነንሕዶም ኣብ ናይ ኢትዮጵያ ተመርኮሰ እዮም ዝኸይዱ ዘለዉ። መሬትና እዩ ብመስዋእቲ ዝመፀ እዚ ኩሉ ካልእስ ዋላ ትረፍ 77 ኣብ ባፅዕ ዝተሰውኡ የሕዋትና ንዳሕራይ እንደገና ንነፃነት ንኸምፁ እዚ ኩሉ ማዕረ ናይ ዓሰብ ንክውረር እንደገና ዝገበረ ሰብ እዚ ንኤርትራ ከም ዘይውክል፣ ሕጂ እውን እንደገና ኣብ ጎንደር ሳዕሲዑ፣ ኣብ ኣዲስ ኣበባ ሳዕሲዑ፣ መሊሱ ኣብ መቐለ ኣብቲ እንዳ ኣባሓጎታቱ ቀደም ከም እቲ መጀመርያ ክገብሮ ዝግብኦ፣ ወዲ ሰብሲ ዓዲ ኣቦኡ ኢኻ ተፍልጦ እምበር መቓብሩ ኣይኮንካን ተፍልጥ ናይ ኣቦኻ። ግዳ ናይ እዚ ኩሉ ግምጥል ስለ ዝኾነ፣ ንዓና ኢሉ ስለ ዘይመጸ፣ ናይ ኢሳያስ ኩሉ ስትራተጂ ጸረ ኤርትራ፣ ጸረ ሃገርነት፣ ከም ጸረ ሓርነት ከም ምዃኑ ኩሉ ሰብ ክፈልጦ ኣለዎ። ብዝተፈላለየ ምኽንያት ከመኽንዮ የብሉን። ኣብ ውሽጢ ደርጊ ኮይንካ እንተ ደኣ ብሜላ የካይዱ ኣለዉ ብዘይ ንጹር እንተ ኢሉ እቲ ሰብ ክኸውን ይኽእል። እንተዘየሎ ከም ውድብ ህግደፍ ንኤርትራ ዝውክል ይገብር ከም ዘየሎ በጀካ ብናይ ኢሳያስ መምርሒ ተዘይኮይኑ ከም ውድብ እውን ኣይፍለጥን እዩ። ተማጒቱ፣ ተኻቲዑ፣ ባይቶ ገይሩ እውን መምርሒ ሂቡ ኣይፈልጥን እዩ። ኦኬ። ስለዚ እዚ ሓውና ዝብሎ ዘሎ ምናልባሽ ጽቡቕ እዩ፣ ኩሉ ሻዕ ይዋሳእ እዩ። ምዋስኡ ከማን ነመስግኖ። ስለምንታይ ኩሉ ዝስምዖ ይግለጽ። ሽዑ ኢኻ ከማን ከተረድኦ ትኽእል ሰብ እንታይ ኣለዎ እሞ ኣብ ምንታይ እዩ ጉድለቱ፣ ነቲ ጉድለቱ ክትምልኣሉ፣ እቲ ናቱ ድማ ጽቡቕ ተልዩ ክትወስደሉ። ስለዚ የቐንየለይ ኣብዛ ዓጽር። Thank you መብራህቱ። Welcome. 88.1 CKD Voice of Eritrea፣ ላይን 1 ሰብ ኣለኻ ትሰምዓኒ ይመስለንን። ኣብ ላይን ዘለኻ ትሰምዓኒ ዘለኻ? ያ፣ እዚኣ ተበላሽያ ትሰምዕ የላን። ኦራይት፣ ኣብዛ ርእይቶ ናይ መብራህቶም እንታይ ኣላትኩም? ሕቶ ኣይኮነን ኣቕሪቡ፣ ናቱ ርእይቶ እዩ ገሊጹ። በዛ ናቱ ርእይቶ ሲ ትሰማምዑ ዶ? ኣነ ዶ ክዛረብ? እወ። ኣነ ዶ ክዛረብ? ሕራይ፣ ቀጽል። እዚ ሓውና ዝተዛረቦ ብጣዕሚ ጽቡቕ ኣሎ። ንሕና ክንቃለስ ዘለና፣ ናይ ብሓቂ ንምዝራብ፣ ገለ ለካስ ሰባት ሲ ዋላ ብመንግስቲ ደረጃ ድዩ ዋላ ብውልቀ ሰብ ደረጃ ነቲ ናቶም ጥሙሕ ወይ ነቲ ናቶም ዓላማ ወይ ነቲ ናቶም ስስዐ ወዘተ፣ ወይ ነቲ ናቶም ጥቕሚ ንምሕላው ብድሕረይ ሳዕሪ ትብቆላ ዝዓይነቱ ኣካይዳ ይኸዱ እዮም። ብድሕረይ ሳዕሪ ትብቆላ። ሕጂ ኸኣ ንሕና ህዝቢ ከምቲ ኣብ መጀመርያ ዝበልክዎ፣ ንሕና ከም ህዝቢ ከኣ ነታ ብድሕረይ ሳዕሪ ኣይትብቆላ ትብል፣ ኖ፣ ኖ፣ ብድሕረኻሲ ወይ ብድሕረኹምሲ ለምለምን ዑፍንን መሸላን ስርናይን ደኣ ትብቆላ ኢልና ክንቃለስ ይግብኣና ኢና ንብል ዘለና። እንታይ ማለት፣ ንዕኡ ንኽንቃለስ ግን ህዝብና ከነንቀሳቕሶ ካብ ላዕሊ ስጋብ ታሕቲ ኣለና። ፖለቲካዊ ኣረኣእይኡ ብዘየገድስ ነቲ ሓፋሽ ህዝቢ ማለት እየ። ተጋግዩ ገሊኡ ክርዳእ ክእል፣ ገሊኡ እውን ብኻልእ ብጫሌዳ ኩነታት ወይ ብጫሌዳ ፋክተርስ ክሳብ ክገብር ክእል። ስለዚ እቲ ንሕና ዝያዳ ኣብቲ ደለይቲ፣ እቲ ኣብ ፍትሒ ምድላይ፣ ኣብ ደለይቲ ፍትሒ ክንገብሮ ዘለና፣ ከመይ ጌርና እቲ ህዝብና ኣብቲ ውሽጢ ኣቲና ነበራብሮ፣ ካብ ህዝቢ ኩሉ ይወጽእ፣ ካብ ህዝቢ ሓይሊ ይወጽእ፣ ፍልጠት ይወጽእ፣ ዓቕሚ ይወጽእ፣ ኩሉ ነገር ከመይ ጌርና ኣብኡ ንኣቱ፣ ከመይ ጌርና እቲ ሃገሩ ሲ እንተ ደኣ ብኸምዚ ቀጺሉ ነታ ሃገሩ እውን ብዓባያ ክስእና ከም ዝኽእል። ምስኣን ማለት ምናልባት ፖለቲካዊ ነጻነት ክህልወካ ክእል፣ ጂኦግራፊካዊ ነጻነት ክህልወካ ክእል። ነጻነት፣ ጂኦግራፊካዊ ነጻነት ጥራይ በይኑ እኹል ኣይኮነን። ሓመድን ሽንጭሮን ኣይኮነን ጥራይ ዘድልየካ። ህዝቢ፣ ህዝቢ፣ ህዝቢ ክንብል ከለና ስርዓት እዩ፣ ባህሊ ድዩ፣ ክብርታት ድዩ? ነዚ ክሕልወልና ዝኽእል ከም ሃገር መጠን ንሕና ኸኣ ከም ህዝቢ ኤርትራ፣ ከም ሓፋሽ ህዝቢ ኤርትራ ኸኣ ኣብ ዓዱ፣ ኣብ መረበቱ ብላዕለዋይ ኢድ ጨቢጡ፣ ኣጋይሹ ዝቕበለሉ ኩነታት ከመይ ጌርካ ፍጠር ንዝብል። እንተዘየሎ ግን ከምዚ ንኸዶ ዘለና ወይ ስጋብ ሕጂ ዝኸድናዮ እውን ዝኣክል ህዝቢ ጸኒቱ እዩ። ይቕሬታ ግበሩለይ፣ ኣነ ኣይኣምኖምን እየ ነዞም ሕጂ በዓል ኣብይ ገለ እሱ እዮም ዝጽበዩ ዘለዉ። ናትና ሞት ይጽበዩ ኣለዉ። ወላ እውን ፖለቲካዊ ነጻነትና እንተዘየሕደጉና ወይ ጂኦግራፊካዊ ነጻነትና እንተዘየሕደግዎ፣ እንተዘየሕደጉና እውን እንተ ደኣ ጽጉዕ፣ ጽግዕተኛ ፖለቲካ፣ ቁጠባዊ፣ ሃገራዊ ቁጠባ እንተ ደኣ ፈጢርና ኣኺሉና እዩ። ጽግዕተኛ ኢኮኖሚ ማለት ጽግዕተኛ ነጻነት ዘይብሉ ሃገር ማለት እዩ። So ኢልካ ምሻሉ ባናና ሪፓብሊክ ማለት እዩ። Alright. ምውሳድ ጥራይ ኣይንርኣዮን ማለት እዩ። ወዲኡ። ኦኬ። ኣብ ላይን ዘለኻ ምን ክብል? መርሓባ ናዝ ከማል እየ። ኣህለን ከማል። ኣህለን ናዝ። ሃየ፣ ቀጽል። ሰላም፣ ሰላም ንኹሉ፣ ሰላም፣ ፕሮፌሰር መንግስተኣብ፣ ከምኡ ዶክተር ሞጎስ። ሰላም፣ ሰላም። ከምኡ እውን ዶክተር ተስፋማርያምን ተወልደ ስእላይን ግን ኣብ መስመር የለውን መስለኒ። ሓራይ የለውን። ናይ ብሓቂ፣ ነዞም ብጾትና እዚኣቶም ብልቢ ከመስግኖም ይፈቱ። ምኽንያቱ ብዕምቆት ነቲ ዘሎ ኩነታት ዳርጋ በቲ ዝሃብካዮም ሳምንትታት ንኹሉ ብግሉጽ ጥራሕ ዘይኮነስ ናቶም መርገጽ ወይ ናብኡ እንታይ ከም ምዃኑ ብተወሳኺ ከዓ ንኻልኦት ክሳተፉ ዝኽእሉ ሰብ ሙያ ዘለዎም ለበዋታት የሕልፉ ስለ ዘለዉ ብልቢ ከመስግኖም ይፈቱ። ብዛዕባ እቲ ዝተባህለ ኩነታት እንድሕር ኮይኑ ግን ኣነ መጀመርያ፣ ህግደፍ ንበሎ ወላ እቲ ስርዓት ኤርትራ ንበሎ ክሳብ ሕጂ በቲ ናይ ኣብይ ናይ ኖበል ፕራይስ ሽልማት ተዋሂቡ ዘሎ ወይ ብዜና ይኹን ወይ ብፍሉይ መልእኽቲ ይኹን ናይ ታሕጓዝ መልእኽትታት ኣየመሓላለፈን ኣሎ። ስለዚ ከማና ዳርጋ ተቃዋማይ እዩ ኮይኑ ዘሎ። እንተ ንሱ ዘይተሸለመ ኣኾሪዎ ኸውን፣ እንተ ካልእ ግን ከማና ኮይኑ ኣሎ ማለት እዩ። ሕጂ ኣብዚኣ እንታይ ሕቶ ኣላትኒ? እቲ ተቃዋማይ ሓይሊ ምእንቲ እዚ ስራሕ እዚ ወይ እቲ ናይ ኖበል ሽልማት ብዝተፈላለየ ምኽንያት ክተዓናቐፈሉ ዝኽእል፣ ምእንቲ፣ ክተዓናቐፈሉ ዝኽእል መንገዲ ንምፍጣር እቲ ኩሉ ተቃዋሚ ኣብ ዲያስፖራ ዘሎ እንታይ ክገብር ኣለዎ? ናይ ሰላማዊ ሰልፊ ድዩ፣ ናይ ደብዳቤታት ጽሒፍካ ምሕላፍ ድዩ፣ ናይ ኩሉ ሕጉስ ከም ዘይኮነ ወይ ቁኑዕ ከም ዘይኮነ እቲ ነገር ንመግለጺ እንታይ ክገብር ኣለዎ? ናይ ተቃውሞ ስጉምቲ። Very good. እዚኣ ኣብቲ ካልኣይ ግን፣ ኢሳያስ ንምልእቲ ኢትዮጵያ ሓደ ገይሩ ንኽመርሓ ካብ ቀደም ሕማሙ እዩ። ሕጂ እውን እቲ ሕማሙ ኣሎ። ብንጹር ከኣ ኣብ 1990 ኣብ ሎንደን ኣብ ዝግበር ዝነበረ ኣኼባታት ኣምባሳደር ካሳ ከበደ፣ እዚ ሓደ ካብቶም ናይ ፖለቲካል ቢሮ ኣብ ደርጊ ዝነበሩ እዮም። ንኢሳያስ ረኺበዮስ ንስኻን ወያነን ህዝባዊ ግንባርን ወያነን ብሓንሳብ ኮንኩም ግን ንስኻ መራሒ ኾንካ ምእንቲ ክትመርሓና ክንገብር ከመይ ትቕበሎ እዚ ጉዳይ ተበልክዎ፣ ደንጒኹም ኢሉ መሊሱልና ኢሉ። ኣብ ካልኣይ ድማ የማነ ተኽለ ገርግስ እቲ ናይ ስለያ ወፃኢ ዝነበረ ነቶም ናይ ሲዳማ ተንቀሳቐስቲ ወኪሎም መፂኦም ዝነበሩ ሰብኣይ ምስ ወዶም ብዛዕባ ናይ ሲዳማ ጉዳይ ምስ ኣዛረብዎስ ኣነ ኢትዮጵያ ፋሕፋሕ ክትብል ኣይደልያን እየ ኢሉ መሊሱሎም። ኣነ ኮፍ ኢሎም ዝነበርኩሉ ይብል። ስለዚ እዚ ሕልሚ ናይ ኢትዮጵያ ናይ ምግዛእ ኣብ ቦትኡ ኣሎ ዶ ይመስሎም ዶክተር ፕሮፌሰር መንግስቲ ኣብን መንግስቲ። ዶክተር ሞጎስን? እታ ቀዳመይቲ ኸ እንታይ እያ ነይራ? ኢትዮጵያ ስምረት ክልተ ሕቶ እየን ነይረን። እታ ቀዳመይቲ እንታይ እያ ነይራ ከማል? እታ ቀዳመይቲ ናይ ኖበል ፕራይስ እያ ነይራ። ኦኬ፣ እታ ናይ ኖበል ፕራይስ ንሱስ እዛ ካልኣይቲ ከዓ እዛ ናይ ዶክተር ካሳ ከበደን የማነ ተኽለ ገርግስን እዋ። ዘረጋገፀን ኢትዮጵያ ናይ ብሓንሳብ ኮይና ናይ ምርማሕ ከም ዘላቶ ዝብል እዩ። ኦኬ። ሳልሰይቲ ነዋሕ ዘላ ግን ሳልሰይቲ ኣብኣ ኮላ ከዓ ደሓን ከይወፅኻ ተፀኒሕካ ንዕ ምስ መለስዎ እንተሓተትካዮ ዶ ሓይሽ? ሕራይ። ኦኬ። ኦኬ፣ ዶክተር መንግስቲ ኣብ ሓፂር ሕጂ ገራጋ ግዜ ሕጂ እንዳወዳእና እውን ንኸይድ ኣለና። ዶክተር መንግስቲ ኣብ ኣለኻ ዶ? ኣለኹ፣ ኣለኹ፣ ኣለኹ ናዚ ሓወይ። ከማል ሰላም፣ ኩሉ ግዜ ሰማዓካ እየ፣ ብጣዕሚ ብስለት ዘለዎ ብሓቂ ንእደካ። ኣነ ከዓ፣ ሕጎስ ኤሪትራውያን ንብለካ ሲ ኣብ ዘለና ኣለና ሲ እንዳተመላላእ ኢና ኢና ንኸይድ። ኣነ ሓደ ሰብ እየ፣ ሓሳባት ህልወኒ ግን ብናትካ ተመላሊኡ ምዕባለ እንታይ ይበሃል? ምዕባለ ሲ ተመላላእነት ይሓትት ማለት እዩ። ስለዚ እንታይ ክብል ደልየ ብሓፂር፣ ሓፂር መልሲ እየ ዝህበካ ናዚ ግዜ ስለ ዘይብሉ። ቀዳመይቲ፣ በታ ካልኣይቲ ክጅምር። ሓደ ሕጂ ሲ ኣልዒልና ጸኒሕና። በጃኻትኩም ኣሕዋት ኣብዚ ኣስተውዕሉ። ኣብይ ሲ እንታይ ኢሉ? እዚ ፕራይም ሚኒስተር ናይ ኢትዮጵያ ኣነ ኣስማት ክፅውዕ ኣይደልን እየ። ፕራይም ሚኒስተር ናይ ኢትዮጵያ እንታይ ኢሉ? ነዚ መራሒና፣ መራሒ ናይ ኤርትራ ሲ ማለት ኢሳያስ ኣፈወርቂ ሲ ኣብ መቐለ፣ እቶም ህዝቢ ከምቲ ዝገብርኦ እተን ኣዴታት ዕምባባ ገይረን ከምዚ ገይረን ከምዚ ገይረን ክቕበልኦ መሰናዕ ኢሉ ኣብ ጎደናታት መቐለ ክዛወር ዝተሰምነኹ ንጸልየሉ እዩ ዶ? እወ። ተራዳዲእና ኣለና ዝበልክዎ ኣነ። ተራዳዲእና፣ እቲ ዓላማኻስ ተረዲእና ኣሎ። እቲ ንኢሳያስ ሓኒኻ ወይ ንኢሳያስ ክትበጽሕ እንታይ ደኣ ኢንዳይረክትሊ ይዛረብ ዘሎ። እዚ ናይ ሸዋ ፖለቲካ ንፈልጦ ኢና። ኣነ ካብኡ እንደ ተማሂረ፣ ኣዲስ ኣበባ ዩኒቨርሲቲ እየ ተማሂረ። ስለዚ ንፈልጦ ኢና። እንታይ ማለት እዩ ዝብል ዘሎ? እንተ ደኣ ትግራይ፣ ኣብ ትግራይ ዘሎ ክስታይ ወይ እቲ ህዝብኹም ዘለኹም እንተ ደኣ ናብቲ ንሕና ንሓስቦ እቲ ናይ፣ እንታይ ኣሃዳዊ ዝብልዎ ንሳቶም ናብኡ እንተ ደኣ መፂኡ እቲ ናይ ኤርትራ ጉዳይ፣ 10 against 1 ይኸውን ማለት እዩ። ስለዚ ዕድል ኣይትረክብን እያ። ኤሪትራ፣ ቀላጽማ ነፊሓ ንዓና፣ ኣይነረኻኽበላን ኣይኮናን፣ ከነረኻኽበላ ኢና ንኤሪትራ። ምኽንያቱ እንተ ደኣ ጠርኒፍናዮ ናይ ኢትዮጵያ እቲ ዝመጽእ ዘለና ናይ ቀይሕ ባሕሪ። This is the meaning። እሱ እዩ። ስቕ ኢልና ንሕና ብኽስታይ ኣይንርኣዮ። ንሱ ማለት እዩ። ኦኬ። እንተ ደኣ ንትግራይ፣ ትግራይ እዩ ኣብ መንጎ ኮይኑ፣ ወይ እዚ ህወሓት ንበሎ፣ ኣብ መንጎ ኮይኖም ሽግር ፈጢሮምና ዘለዉ እምበር፣ ንኤሪትራ ሲ ጥራይ እንተ ደኣ ብሓደ ወሲኽናዮ እሞ፣ እታ ንትምነያ ኢትዮጵያ እንተመጽያ፣ እቲ ናይ ቀይሕ ባሕሪ ጉዳይ ደሓን ናባና ዝግደፍ እዩ። ሞይቱ ኦኬ። ዘሎ፣ ህዝቢ እዩ፣ ይፈልጦ እዩ። ባዕሉ ከማን ተዛሪቡሉ እዩ ዘሎ ህዝቢ እዩ። ስለዚ ጽግዕተኛ ኢኮኖሚ ጌርና፣ ሰባትና ኣዋፊርና፣ ሓካይምና ኣዋፊርና፣ ሰብ ማል፣ ሰብ ርእሰ ማል ኣዋፊርና፣ እንተ ደኣ ዋላ ፖለቲካ ከም ዘሎ ኢልካ ባንዴራ ክንህቦም ግን ባዕልና ኮንትሮል ክንገብሮ ንኽእል ኢና። That is the message። ኦኬ፣ እዚኣ ብኣደ ተዓጽዋ ዶክተር መንግስተኣብ። ካልኣይቲ ሕቶ። ካልኣይቲ ኸዓ እታ ናይ ኖበል ፕራይዝ ዝበልካያ፣ ዌል፣ ኖበል ፕራይዝ ከምዚ ሕጂ ዶክተር መጎስ ዓንተወይ ጠቒስዎ ዝነበረ ብዙሕ ብዙሕ ሽግር ዘለዎ እንታይ እዩ? እንታይ ኢኻ ትብሎ መስርሕ እዩ። ፖለቲካዊ ትሕዝቶ ኣለዎ፣ ስነ ፍልጠታዊ ትሕዝቶ ኣለዎ፣ ብዙሕ ብዙሕ ነገር ዘለዎ እንድዩ። ብዛዕባ ናይ ኖበል ፕራይዝ ምሃብ ዘይምሃብ ኣይኮነን። ንሕና ወላ ይውሃብ ኣይውሃብ ዘየገድሰና፣ ከመይ ጌርና ህዝብና ጠርኒፍና ነዚ ዝመጻና ዘሎ ሓደገኛ ዝኾነ ሓይሊ ንገጥም። እዚኣ እየ ክብል ዝደሊ። ወዲአ ኣለኹ። ኦኬ፣ ዳርጋ ፍርቂ እያ ተመሊሳ። ድሓና ንኸመዓራርያ፣ እሳ ሳልሰይቲ እንታይ እያ፣ ከማል? እታ ትቕጽል ሕቶ፣ ብዛዕባ ርኽክብ ህግደፍን ህወሓትን እያ። ብመሰረቱ እዞም ክልተ ውድባት እዚኣቶም፣ ወላ ህዝባዊ ግንባርን ህዝባዊ ወያነ ሓርነት ትግራይን ክበሃሉ ከለዉ፣ እቲ መጀመርያ እቲ ዝነበረ ምድጋፋት ናይ ሚሊታሪ ኮርፖሬሽን ኩልና ንፈልጦ እንዲና። ግን ኣብ መወዳእታ ተፈላለዮም ክሳብ ኲናት ኣትዮም። ንሱ ኸኣ እቲ ቀንዲ ሓሳባቶም እንታይ እዩ? ኢሳያስ ንምልእቲ ኢትዮጵያ ጎብለል ኮይኑ ስለ ዘይመርሓ፣ እቲ ናይ ወያነ ዝወሰዶ ምርጫ እንታይ እዩ? ንሕና ሚኒሙም ፓርትነርስ ናይቲ ስልጣን ክንከውን ኢና እንድሕር ደኣ ሓቢርና ምስ ወያነ፣ ምስ ህግደፍ ወይ ምስ ህዝባዊ ግንባር። ስለዚ፣ ኤርትራኦም ሒዞም ይኺዱልና፣ ንሕና ድማ ኢትዮጵያና ነመሓድር ኢሎም ዝወሰድዎ ምርጫ እዩ። ሕጂ፣ ህወሓት ድሕሪ ክንደይ ዓመታት ርኢናዮም፣ ኣብቲ ፖለቲካዊ ኩነታቶም ኣብ ኢትዮጵያ ድዩ ኣብ ውሽጢ ትግራይ ይወድቁ ከም ዘለዉ ርኢናዮም። ሕጂ ኸ እንድሕር ኢሳያስ ምስ ወያነ ርክባት ክገብር ኮይኑ፣ ህዝባዊ ወያነ ሓርነት ትግራይ ወይ ህወሓት ምሉእ ስልጣኑ ንኢሳያስ ከረክብ ክኽእል ኣለዎ ኢለ እየ ዝኣምን ኣነ። እስኪ እዛ ሕቶ እዚኣ ቅንዕቲ ዶ ትመስል ወይ ከመይ ይምልስዋ? ኦኬ፣ እዛ ሕቶ ዘላ እንታይ፣ ህግደፍን ወያነን እንተ ደኣ ሰላም ፈጢሮም፣ እቲ ምሉእ ስልጣን ናብ ኢሳያስ ክወርድ ኣለዎ ዝብል እምነት እዩ ዘለኒ ኢኻ ትብል ዘላ፣ ሓቀይ ድየ? እወ። ኦኬ። እወ፣ በዚኣ ተኾይኑ ጥራሕ እዩ ክሰማማዕ ዝኽእል። እወ። ቅድሚኣ ግን ዘይተመለሰት እንታይ እያ ዘላ? ሞጎስ ክትምልሳ ትኽእል ተኮይንካ፣ ዶክተር መንግስተኣብ ኣይመለሰን። እወ፣ እወ፣ ናይ ከማል ሕቶ ሓንሳእ እሞ ሞጎስ ከብርሃልካ እሞ ደሓር ክትምልሰለይ። ኣይተመለሰን ዝብሎ ዘለኹ ሕቶ ተረዲእካ ኣሎ ማለት ድዩ? እወ፣ ተረዲእካ፣ ተረዲእኒ ኣለዎ። ኣየነይተን ኢኻ እስከ ጀምር። እታ ቀዳመይቲ ሲ፣ ነዚ ተቃውሞናት ብኸመይ ኢና ከነስምዕ ኢሉና እታ ቀዳመይቲ። ንሳ እያ ዘይተመለሰት ዘላ። ንሳ ንሕና ከም ኤርትራውያን መጠን፣ ከም ኤርትራውያን መጠን ነቲ ናይ ኖበል ፕራይዝ ይኹን ናይ ካልእ ዝተገብረ፣ ዋላ እኳ ኢሳያስ ሕጂ ተቃዋማይ ይመስል፣ ምኽንያቱ እንቋዕ ሓጎሰካ ዝብል ኣይለኣኸን። ንሕና ብኸመይ ክንገጥሞ ኣለና? ንስኻ ሓደ ካብቶም መጀመርያ ጽሑፍ ኣቕሪብካ ዝነበርካ ኢኻ። How do we approach it? እወ። እዚኦ ልክዕ፣ እዚኣ እንታይ እያ? ካብቲ ኣነ ፓሽን እውን ኣብዚ ናይ ይኣክል ካናዳ እውን ካብቲ ተዛሪብናሉ ንድራፍት ንገብሮ ዘለና ሓደ ይኣክል ኩሉ በብወገኑ ቮይድ ኤንድ ነልድ ክብሎ ኣለዎ ነቲ ሽልማት። ክልተ መሴጅ ከማን ክህልወና፣ ሓደ እቲ ሽልማት ንህዝቢ ኤርትራ ንዓና ኢምባራሲንግ ምዃኑ፣ ሰላም ከም ዘየለ፣ ዶባትና ከም ዘይተሓንጸጸ። ካልኣይ፣ እቲ ኣብቲ ውክልና ዝተቐበለሉ ምስ ጎኒ ጎኒ ከኣኒ፣ ንሕና ኤርትራውያን ናትና፣ ሃገር ዘለና፣ ልዕላውነት ዘለና ኮይና፣ እቲ ዘመርቆ ዘሎ ድማ ስቓይናን ጸልኣትናን ዘዘንቱ ስቓይ ስለ ዝኾነ ኢልና ከኣ ክንምልሰሉ ክንክእል ኣለና። ኦኬ። በቲ ብወገና። ካልኣይ ድማ ኣብ ከከባቢኡ ተጠርኒፍና ሰላማዊ ሰልፊ ክንገብር፣ እቲ ሳልሳይ ከኣ ፔቲሽን ክንገብር ክንክእል ኣለና። እዚ ዘይገበርናዮ ክንምልሰሉ ኣለና። ኦልሬዲ ካናዳ ዋይድ ነዚ ንኽትገብር ትቀራረብ ትህሉ ትኸውን ኣብ ኦታዋ። እወ፣ እወ። እዚኣ እውን ካብኣ ካብቲ ሓንቲ ክንገባ ኣብ ካናዳ ዋይ ድማ ናብ ኣታዋ ገጽና፣ ቀልጢፍና ዲፕሎይ ኮይና ተንቀሳቒስና ድምፅና ከነስምዕ ንብሎ ዘለና እዋን እዩ። ኦኬ። እታ ሳልሰይቲ፣ ዝሓተታ ሕቶ ኩሉ ግዜ ኣንቶኒን ፕሮፌሰር፣ ይጠቕሶ ነይሩ ደጋጊሙ። ኢሳያስ ቴክኒካል እዩ ዝምድንኡ። የስ፣ ጽቡቕ ኣለኻ ከማል። ኣብዚኣ 100% ምሳኻ ዝሰማማዕ። ኩሉ ግዜ ሕጂ፣ ኣብይ ድኻም ናይ ኢትዮጵያ ምብትታን ስለ ዘለዎ ኣብ ምሕረት ናይ ኢሳያስ ዝነብር ስለ ዘሎ እዩ። ሕጂ ምናልባት እኮ ንሓድነት ናይ ኢትዮጵያ እንተ ደኣ መንተይን ገይሩ እሞ ኸዓ ኣብ ኢትዮጵያ ስልጣን ወይ ድማ ዓብላልነት ከም ዘይረክብ ተፈሊጡ ጽባሕ ንግሆ እኮ ግምጥል ኢሉ ምስ ወያነ ተዓሪቑ ወያነ ከዓ ኢዶኽሙ ከድክሞም ግን ኣለዎ መጀመርያ። እዚ ወያነ ወያነ ዝብሎ ወይ ከይከይድ ናብኦም ዝዘየሉ ክደኽሙ ክኽእሉ ኣለዎም ብመንገዲ ኣብይ። ንዝደኸሙሉ ሽዑ እንታይ ክኸውን እዩ? ኣብኡ ሳሚት ምስ ኮኑ ክምለሶም ጸገም የብሉን። ምኽንያቱ እዚ ኢን ኤንድ ኣውት እዩ። ኣብዚ 30 ዓመት ተረጋጊጹ እዩ። እዚ እዚ ኢልካ ናይ፣ ማለት ናይ ቆልዓ ፖለቲክስ እዩ። ሕጂ፣ ሞጎስ ናይ ኣብይ ዘይኮነ ዘዛርብ ዘሎ ናይ ኢሳያስ እያ ትሕቶ ናቱ። እወ፣ ንኢሳያስ እዩ። እንታይ ድዩ መስለካ? ኢሳያስ ሲ ናብ ወያነ ገጹ ክኸይድ እንተኾይኑ ሙሉእ ሓላፍነት ክወስድ ወያነ ኣለዎ። በቃ ሙሉእ ብሙሉእ ተመሊኾም ስልጣኖም ክህብዎ ክእሉ ኣለዎም ኮይኑ ተሰሚዕኒ። ከማይ እወ። ተደይ ተጋግየ። ያ። እወ፣ እዚኣ ከዓ ልክዕ ኣለዋ፣ ኣነ ምስ ሰማማዕ፣ 100%። ኦኬ። ከማል ተመሊሳትልካ ዶ? 100%። ሕራይ። ያ፣ መርሓባ። Thank you, thank you. ሓንቲ ደቂቕ ዕድል ክበካ እየ ዶክተር መንግስታብ። እዚ ቁሩብ ንሞጎስ ክምላኣሉ ደልየ። ከማል ዝሓተቶ። ኣነ እቲ መጀመርያ ኢለ እየ ናይ ኢሳያስ ታክቲካል እዩ። ከምዚ ሕጂ ዶክተር ሞጎስ ዝበሎ ሲ ታክቲካል እዩ። ዘዋፅኦ እታ መጀመርያ እታ ጫፍ ናይታ ትሪያንግል ዓላማ ኣላ። ንዓኣ ንምስኻዕ ወላ ዘይፍንቀል እምኒ ኣይክህሉን እዩ። ዘዋፅኦ ምግባር ኩሉ ግዜ ኣይፅጉምን እዩ። ንፈልጥ ኢና እዚ። ኦኬ። ሓንቲ ነገር ከረጋግፀልኩም ብናተይ ርእይቶ እዩ፣ of course። ናይ ኢትዮጵያ ሓድነት ማለት ሲ ኢትዮጵያ ጠንኪራ ወፂኣ እሞ ንትግራይ እውን ነቶም ተጋሩ እውን ማርጂናላይዝ ገይራ መፂኣ ኣብ ጥቓ ዶብና ክትቀርብ ኣይደልያን። That is important። እዚኣ ኣይደልያን እዩ። ዝገበረ፣ of course፣ እቲ ዝገበሮ ታክቲክ ንፈልጦ ኢና፣ ዲስትሮይ ገይሩና እዩ ንዓና፣ ዋጋ ከዓ የብሉን። ግን እዚ ታክቲክ እዚ እውን ክጥቀም ይኽእል እዩ ዝብል ኣረኣእያ ኣለኒ። እቲ ንሱ ዝዛረቦ ምስቲ ንሱ ዝገብሮ ሕጂ ንሪኦ እኮ ኣለና። ሕጂ ዓመትን ፈረቓን ኮይኑ እኮ እቲ ኣሰራርሓ ራእይዎ ንሪኦ ኣለና። ስለዚ ኣብ ከምኡ ብዙሕ ኣይንጋገ፣ ኣጸቢቕና ንሕሰበሉ። እዚ ዝብለ ዘሎ እንታይ እዩ ኢልና። ኦኬ። ኣብኡ ክዛረብ ዝደሊ። Thank you። All right, thank you. Thank you, Kamal. መርሓባ፣ thank you all. All right. 88.1 CKD Voice of Eritrea። እምበኣር ሕጂ ሕቶን ርእይቶን ንቕበል ኣይመስለናን፣ ግዜ ስለ ዝኣኸለት። ብሓጺር ሓጺር ዝኣተበልኩ ምሕጻር ገለ ትፈልጥዎ ይርድኣኩም የለን እምበረይ፣ ሕጽር ዝበለ ሳማራይዝ ጌርና መታን ክንዓጽዎ። ሓንቲ ነገር ኣላ፣ ኩሉ ሰብ ዝሓታ ዘሎ ሕቶ። ይኣክል ሳክሰስፉል ከም ዝኸውን ዘየጠራጥር እዩ። ይኣክል ክዕወት ምዃኑ፣ ዘየጠራጥር እዩ። መን ክብል ኣብ ላይን ዘለኻ? ዮሴፍ፣ ብዙሕ ፈቲነ ኣብያትኒ። እወ፣ ሓንቲ ላይን ስለ ዝሰርሕ ዘላ፣ ግን ክልተ ደቂቕ እየን ዕድል ዘለዋኒ። ኦኬ። ተጠቐመለን። ሕራይ። ያ፣ ጽቡቕ ፕሮግራም ክከታተሎ ጸኒሐ። ሕጂ እዛ ከማል ዝበላ መጨረሻ እኳ እዛ ናይ ኖበል ፕራይዝ ኣይምለስን እዩ። ሓንሳብ ተዋሂቡ ኣይምለስን እዩ። ሕጂ ንዕኡ ኢልካ ብዙሕ ግዜ ምጥፋእ እውን ኣየድልን እዩ። ግን፣ ኣብይ ንሃና ወኪል ናይ ኤርትራ ኣይኮነን ኢልካ ፔቲሽን ክትገብር ትኽእል፣ ሰላማዊ ሰልፊ ምግባር ጽቡቕ ሓሳብ ኮይኑ ይስምዓኒ። ኦኬ። ኣንጻር ኖበል ፕራይዝ ግን ኖርወይ ድላዮም ክገብሩ ይኽእሉ እዮም፣ ንዝኾነ ክህብዎ ይኽእሉ እዮም። ኩሉ ግዜ እታ ናይ ኖበል ፕራይዝ ኩሉ ግዜ ሽግር ኣለዋ። ስለዚ ኣብኡ ገጽካ ዘይምኻድ ዝምረጽ ኮይኑ ይስምዓኒ። ራይት። ሓንቲ ካልእ እንታይ ኣለሃኒ? I don't know፣ እዚኣ ናይ ክሳይ ኣይጠቐስካያን። ወያነ ነዚ ናይ ኣብይ ዝሃቦ ጸሊሉ ንኢሳያስ ንመቐለ ክኸይድ ዝበሎ ወያነ፣ ደብረጽዮን መልሲ ሂብዎ ነይሩ። I don't know። ኣይፈልጣን እየ። ሰማዕካያን ማለት እዩ። እወ። እወ፣ ንሱ ሕጂ ኣብዚ ክልተ ሰለስተ መዓልቲ መልሲ ሂብዎ ነይሩ። ብኣየር ዘምጽእ የብሉን፣ ብማኪና እዩ ክመጽእ ይኽእል፣ እቲ ዶብ ይኽፈቶ ኢልዎ እዩ። እስከ ድገመለይ። ብመኪና ክመጽእ ይኽእል እዩ። እወ። ሕጂ እቲ ዶብ ይኽፈቶ ክመጽእ ይኽእል እዩ ኢልዎ እዩ። እሞ ዓምና ከተቐቢልዎ ድዩ? ወል፣ ንሱ እንታይ ዘሎ ጸገም መስለካ? ኣብይ ከመይ ኢሉ እዩ፣ ስለምንታይ ከምኡ ገይሩ? ኣነ ሕጂ እንታይ ጸገም ኣሎ መስለካ ክርድኦ፣ ንኢሳያስ ብህዝቢ ኤርትራ ከጽልኦ ኢሉ ድዩ? ምኽንያቱ ትግራይ፣ ሕጂ ንሱ እዚ ሓይሊ ኣተላልፋ ኣብ ኢትዮጵያ ዓቢ ጸገም እዩ ዘሎ። እወ። ሓድሽ ናይ ሓይሊ ኣተላልፋ እዩ ዘሎ። ኣብ መንጎ ኦሮሞ፣ ኣብ መንጎ ኣምሓራ ዓቢ ኣተላልፋ እዩ ዘሎ። ሕጂ ወያነ ከም ጆከር እዮም ዝጥቀሙ ዘለዉ። ሕጂ ከምዚ ንኣብይ ሓሳቡ ንኢሳያስ ካብ ኣዲስ ኣበባ ሒዝዎ ከም ኮንከረር ኮይኑ፣ ከም ትራያምፋንት ኮይኑ ከዛውሮ፣ ኣይ ቲንክ ወያነ ዝቕበልዎ ኣይመስለንን። እንታይ ከም ዝገብሩ ኣይፈልጥን። ያ፣ ያ። ያ፣ ሕጂ ሓንቲ ግን፣ እዞም ናትካ ፓነል ሕቶ ዘላትኒ፣ ኣይ ቲንክ፣ ዶክተር መንግስተኣብ ሓደ ግዜ ጠቒስዋ ነይሩ ቅድም ኣቢሉ፣ እዚ ናይ ምሁራት ኣወዳድባ፣ ትግራይ ናቶም ኣለዎም፣ ስኮላርስ ፎር ትግራይ ዝብል ኣለዎም። ኣብ ዌብሳይት ከይዱ ሰብ ባዕሉ ዝምዝገበሉ ኣለዎ። እንታይ ሓሳባት ኣለዎ፣ ከምኡ ይሰርሕ ድዩ ኣይሰርሕን፣ ንዓቶም ሰርሕ ንዓና ከይሰርሕ ይኽእል፣ ገለ ብዙሕ ነገር ኣሎ። ግን ክረአ ዘለዎ እዩ። እንታይ ይመስለኩም? ያ፣ ንሳ ኣነ ብዙሕ ግዜ ሓታ እየ፣ ንጹር መልሲ ዘይረኸብኩላ ዘላ እያ። ግን ምኽንያቱ እቲ ይኣክል ዝብል ምንቅስቓስ እንተኾይኑ ናይ ሓደ ዓመት ዕድመ ዘለዎ እንድዩ፣ ግን ክግበር ዘለዎ ከኣ እዩ። ስለዚ ዶክተር መንግስተኣብ ነዚኣ ብዙሕ ግዜ ዝዛረበላ ነይሩ እዩ። ወደር ማሕበር ኣሎ ዶ? ዝተገብረ ውጢነት ኣሎ ዶ? ብሓጺር ብሓንቲ ደቂቕ ብክልተ ደቂቕ ክትምልስ ትኽእል ትኸውን ዶክተር መንግስተኣብ። ክምልኣላ ደለ ነዚ ዮናስ ዝበላ ሓንተቦይ። እወ። ኣነ ኢኖሰንት ኮይነ ኣይረኸብክዋን። ምኽንያቱ ኣብዚ ህግደፍ ዝገብሮ ኣኼባታት ህግደፍ ተዘይኮንካ ኣብ ኣኼባ ኣየእትዉኻን እዮም ሕቶ ክትሓትት። ኣብ ዝኾነ ኣኼባታት ኣየእትዉን እዮም። ተቃዋማይ ኢኻ ኢሎም ኣብ ኣፍ ደገ እዮም ዝመልሱኻ። ሕጂ ካብ ህግደፍ ሓሳብ ክመጽእ ይኽእል እዩ ገለ ኢሉ ቁሩብ ተዛሪቡ ነይሩ እሞ ዝኽእል እንተኾይኑ ይሰምዕ ስለ ዘሎ ዝኽእል እንተኾይኑ ንዕኦም ዝኾነ ሰብ እቲ ኣኼባ ክፉት ክኾን ኣለዎ፣ ሴልፎን ሒዙ ክኣቱ ኣለዎ ሰብ ኢሉ ጎስጓስ ዝገብር ንምስኦም ጽቡቕ ነይሩ ኢለ እሓስብ። ብኣ እንታይ እያ ነይራ መሲልካ እታ ናቱ ኣዘራርባ? ናይ ይግደፍ ደገፍቲ ኣለዉ፣ ኣነ ግን ተደናጋጻይ እየ ኢሉ። እወ፣ ግን እንታይ ሕጂ፣ ይግደፍ ኣብዚ ቀረባ ግዜ ሕጂ ከም ዝረኣናዮ ዳርጋ ዓቕላ ስለ ዝጸበባ ዋላ ነቶም ተቃወምቲ እውን ክኣትዉ ትፈቅድ ኣላ። ብዙሕ ሽግር ፈጥሮና ኣለዉ መንጎ። ምኽንያቱ እቲ ናታ ደጋፋይ ብቓል ተቃወምቲ ገይሩ ክዛረብ ደልዩ። ዓቕሉ ጸቢብዎ ስለ ዘሎ እቲ ናታ ደጋፋይ ሕጂ ብኣፍ ተቃወምቲ ይዛረብልና ብምባል ነቲ ምእታውን ዳርጋ ሸለል እንዳበልዎ ከዱ ኣለዉ። ግን ዮናስ ሰምዕ እንተሃልዩ ኣብ መጻኢ ሰንበት ክምልስ ኣጸቢቑ። ኣነ ኣበሃህላይ እንታይ መስለካ፣ ኣብዚ ኣኼባታት ዝገብርዎ ንሶም ተቃዋማይ ኢሎም ንኻልእ ሰብ ኣየእትዉን እዮም። ነይሮም እወ። እንዴ? ንሱ ጎስጓስ ክገብር እንተዝኽእል ኮይኑ ክኣትዉ ኣለዎም ኢሉ፣ ኩሉ ሰብ ክፉት ክኾን ኣለዎ ኢሉ ክገብር ዝኽእል ተኾይኑ ጽቡቕ ነይሩ በሃላይ። Very good work. In fact፣ ንሱ ጥራይ ዘይኮነስ ኩሉ እቶም ደለይቲ ሕጊ፣ ፍትሕን ሕግን ንደሊ ኢና ዝብሉ ደገፍቲ ናይ ሻዕብያ እውን እኮ ናታቶም ግደ እዩ፣ ነዚ ናታቶም ፓርቲ እዋእ ኩላህና ደቂ ሃገር ኢና እሞ ናታቶም ዘይንሰምዖ ክፉት ዘይከውን ክብሉ ናታቶም ግደ እዩ፣ ናይ ኩሉ እዩ። እቲ ትዛረቦ ሲ ካብ ኦነስት ክትከውን ኣለካ ማለት እዩ። እቲ፣ ምክንያቱ እቲ ህግደፍ ደይ መደይ ኢሎም ዝገብርዎ እዩ። ሰብ ሴልፎን ሒዙ ከይኣቱ፣ ኣብ ደገ ውፅኡኻ ትቃወምኻ ኢሎም ገለ ርኢናዮም ኢና፣ እወ። ሕጂ ናይ ጥዕና ኣይኮነን። ስለዚ ሲ እቲ ኣጸቢቕና ሲ እቲ ጉዳይናስ ክንፈልጦ ኣለና። All right. Thank you, ዮሴፍ። Thank you very much. እሞ እታ ግዜና ኣኺላ። ኣብ መልሲ ከይከድኩም ከለኹም ኣብዛ መጨረሻ ሓንቲ ደቂቕ ዕድል ተደኣ ረኺብና ወይ ክክልተ፣ ኩሉ ግዜ ዝሓታ እንታይ ኣሎ ህዝቢ ዓንተ ወይ ጀሚረያ ዝነበርኩ ማለት እዩ። መጨረሻ ናይ ይኣክል እንታይ ክኸውን? መጨረሻ ናይ ይኣክል ዕላማ እንታይ እዩ? ይኣክል ከም ፓርቲ መጠን ከይዳ ኣብ ኤርትራ መንግስቲ ተቋቁም ድያ? ወይስ ነቲ ህዝቢ ከተረክብ እያ? ወይስ ምስኣቶም ኮይና ሓደ ነገር ክፈጥር እያ ዝብል ብዙሕ ዝተፈላለየ ሕቶታት ኣሎ። እስኻትኩም ክልቴኹም፣ ኣብ ህሉው ኩነታት ናይ ይኣክል ስለ ትፈልጡ፣ ብሕልፊ ኣሚን፣ መጎስ፣ ኣብቲ ናይ ይኣክል ብዙሕ ስለ ትከታተል፣ what is the ultimatum plan of ይኣክል? ዓለማዊ ልኸ ገይራ፣ እዚ ኩሉ ኣኪባ ባይቶ መሪጻ፣ ዓለማዊ መሪሕ መሪጻ፣ እንታይ እዩ መጨረሻ? ኣበይ እያ ክትከይድ? ኦኬ፣ ኦኬ፣ ጽቡቕ ሕቶ። እንታይ ይመስለካ? እቲ ልክዕ ከምቲ ኣብ እዋን ገድሊ ዝነበረ እቲ ቅድመ ግንባር፣ እቲ ኣብ ውሽጢ ዓዲ እዩ። እቲ ደገ ከኣ ልክዕ ከምቲ ደጀን ዝበሃል ነበረ፣ ስትራቴጂ እንዳሓንጸጸ ክጸንሕ ይኣክል። ነቲ ስትራቴጂ፣ ምኽንያቱ፣ ዝተፈላለየ ዓይነት ፖሊሲታት እውን፣ በቲ፣ ምኽንያቱ፣ እቲ ዝበዝሐ ኣብ ደገ ስለ ዘሎ፣ እቲ ኣብ ደገ ዘሎ ድማ ድምፂ ናይቲ ኣብ ውሽጢ ዘሎ ውፅዕ ኮይኑ፣ ነቲ ፖሊሲታት ኣዳልዩ፣ ስለዚ ነቲ፣ ኢቨንቹዋሊ ነቲ ኣብ ውሽጢ ዘሎ ደላይ ለውጢ፣ ተሓባቢሩ ነቲ ለውጢ ምቅልጣፍ እዩ እቲ ቀዳማይ ዕላማ። እቲ ካልኣይ ዕላማ ከዓኒ ምስ ከምቲ ሓንቲ ወይ ዝጠቐስናዮ፣ ሕጂ ባዶ ምሻሎ ብኣተሓሳስባ ባህልና ገለ ኩሉ እናተጨፍጨፈ ወፂኡ ኣሎ። ስለዚ ናይ ኣተሓሳስባ ለውጢ ከዓ የድልየና ኣሎ። ስለዚ ጎኒ ጎኒ ከዓ ሃገራዊ ዝኾነ ኣተሓሳስባ ናይ ምስልሳል መስርሕ ከካይድ፣ ተኽእሎ ዘለዎ ምንቅስቃስ ገይረ እየ ዝሪኦ። Thank you. Thank you. ዶክተር መንግስታብ። የቐንየለይ። ልክዕ ከምዚ ዶክተር መጎስ ዝበሎ እዩ። ናይ ይኣክል ስራሕ ክኸውን ዘለዎ መንገዲ ምፅራግ፣ እቲ መንገዲ ፅቡቅ ጌርካ ምፅፋፍ፣ ነቲ ኣብነት ሕጂ ኣስፋልት ክትገብር፣ ካትራ ክትገብር እንተ ደኣ ደሊኻ ንሓደ ፅርግያ መጀመርያ ተፃፍፎ፣ ትርብርቦ፣ ብስነ ስርዓት ተሰናድዎ እሞ ዳሕራይ እቲ ኣስፋልት ይንፀፎ ማለት እዩ። ከምኣ ክትከውን ኣለዋ። እቲ ኦኬ። ህዝቢ ኤርትራ እዩ ወሳኒ። ግን ኦርጋናይዝድ ብዝኾነ መንገዲ ግን ሓገዝ የድልዮ። እዚ ሓገዝ ከዓ ብይኣክል ክዕመም ኣለዎ። ብይኣክል ጥራይ እውን ዘይኮነ በቲ ናይ ሓፋሽ ማሕበራት ከይተረፈ እውን ክኣትዎ ኣለዎ። እቲ ይኣክል እውን ናብኡ ተመጢጡ ጨንፈራቱ ክዝርጋሕ ኣለዎ። እዚ እየ ዝብል። እታ ዓንተ ወይ ዮሴፍ ቁሩብ ዝጠቐሳ ግን ሓደ ሰከንድ ክዛረብ። ናይ ኢንተሌክቹዋልስ ኣብ ኤሪትራ ካባይ ጀሚርካ ኣብ ብጣዕሚ ሰነፋት ኢና። ይቕሬታ ግበረለይ ዮሴፍ፣ ኩሉ ብሎ ሰነፋት ኢና። ሕማም ኣለና። ብጣዕሚ እየ ዝሓዝን። ኣብ ትግራይ ኣነ እከታተሎ እየ። ልክዕ እዩ። ባዕላቶም ኣብዚ ወፃኢ ኮይኖም ዝወደብዎ ስጋብ ሕጂ እዚ ናይ ትግራይ ሚድያ ሃውስ ኣይትበል ገለ ኣይትበል ብፅፉፍ ዝኾነ መኻእቲ ኢሎሞ። እቲ ማእከላይ መንግስቲ ናይ ኢትዮጵያ መኻእቲ ኢልዎ። ፔሬድ። ስለዚ 450 ዝኣክል ክልተ ግዜ ኣኼባ ገይሮም ፖሊሲታት ኣውፂኦም ኣፃፊፎም ነቲ ክልላዊ መንግስቲ ናይ ትግራይ ሂቦሞ። ብኡ መሰረት ከዓ ኣብ ተግባር የውዕልዎ ንሪኦም ኣለና። ንሕና ግን ምእካብ ስትረስ ከምኡታት ተኣኪብና ፖሊሲ ተኸፋፊልና ብራክስ ምግባር ይትረፍ ነንሕድሕድና ከማን ተኣኪብና ክንረዳዳእ ኣይከኣልናን። የሕዝን። ኦኬ። ኤሪትራ ሲ ክንደይ ንፉዓት ሰባት ኣለዋ፣ ክንደይ ጀጋኑ። ግን ኣንፎርቹኔትሊ ክሳብ ሕጂ ግን ኣነ ኣይረኣኹን። ብጣዕሚ እየ ዝሓዝን ነዚ። የቐንየለይ። ኦኬ። ክቡራን ሰማዕቲ፣ ኣሓትን ኣሓትን፣ ናይ ሎሚ ምሸት መደብና ኣብዚኣ ክንውድእ ኢና፣ ግዜ ስለ ዝኣኸለት። ዶክተር መንግስተኣብ፣ ዶክተር መጎስ ተወልደ፣ ዶክተር ተስፋማርያም፣ እቶም ኣርባዕተ ቀሪብኩም ነበርኩም። ምስጋናና ወሰን የብሉን። እዚ ኣብ መጻኢ ግዜ ከዓ መሊስና ክንቅጽለሉ እንተዘይኮይንና፣ ከም ኣዘራርባ ናይ ዶክተር መንግስተኣብን ናይ ዶክተር መጎስ እንተ ደኣ ኮይኑ ግን፣ ኤርትራ ብክልተ እግራ ጠጠው ክነብላ ክነድሕና ንኽእል እንተ ደኣ ኮይንና ክንውደብ ኣለና። ኣብ ትሕቲ ጽላል ናይ ይኣክል ብግሊ ይኹን ብፖለቲካ ፓርቲ ይኹን ምስኣ ተጠርኒፋ እንተ ጸኒሕና ጥራይ ደኣ ኢና ነቲ ሃጓፍ ዝመጽእ ክንከላኸሎ ንኽእል ዝብል እዩ። እዚ ከዓ ቅቡል እዩ። ዝኾነ ኮይኑ ንኹልኹም ጽቡቕ ምሸት፣ የቐንየለይ። Thank you, Mel. ምናልባት ቅድሚ ሓንቲ ወዲእና እንተኾነ፣ እቲ ጃስት ፍቅ ደቂቕ መልእኽቲ እንታይ ምበልኩ፣ ሓደ፣ ብምሉእ ህዝቢ እንትሰማዕ የቐንየልና። ግን እንታይ ክብል፣ ካብ ህልኽን ካብ ቅርሕንትን ወፂና ሃገርና ነድሕን። ካልኣይ ከዓ ሕቶና ኩሉ ሃገራዊ ሕቶ ይኹን፣ ኣብ ዝሃለና ንሃሉ። ሳልሳይ ከዓ ንምልኪ ኣይንገዛእ ይብል። ሳልሳይ እታ ናይ መወዳእታ ነጥበይ ከዓ ኩሉ ወፃኢ ዝምድናታትና ንህዝቢ ኤርትራ ዝጠቅም፣ ንህዝቢ ኤርትራ ዘርብሕ ክኸውን ድማ ክንከታተሎ ብዕቱብ ክንተሓዞ ይጽውዕ፣ ይላቦ። Thank you. Okay, thank you. Thank you ንኹልኹም፣ ጽቡቕ ለይቲ። Thank you, thank you, Matt. Thank you, thank you, Professor. Thank you. All right. Thank you. Thank you. Ciao, ciao, thank you.